ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ተኸታተልቲ ሰሌዳ ኢንተርቴይመንት፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ ክወርደኩም እንዳተመነና፣ ሎማዓንቲ ሓንቲ ጋሻ ሒዘልኩም መፂአ ኣለኹ። እዛ ጋሻና እኮ ትፈልጥዋ ኢኹም፣ መሳርሕተይ ስነ ጥበባዊት ሉሉ ቴድሮስ፣ ልዋም ቴድሮስ ሒዘልኩም መፂአ ኣለኹ። ሕፅር ዝበለ እዋናዊ ጉዳያት ከተዕልለና ዓዲመያ መፂአ ኣለኹ። ክሳብ መወዳእታ መደብና ምሳና ክትፀንሑ ብትሕትና ንሓትት። እዚ መደብ እዚ ደስ ምስ ዝብለኩም ድማ ሼር እንዳገበርኩም ንኻልኦት ሰባት ከተካፍልዎም ትኽእሉ ኢኹም። ሰናይ ፃንሖት። ልዋም ቴድሮስ። ኣቤት። ከመይ ፀኒሕኺ? እግዚኣብሔር ይመስገን ፅቡቕ። ከመይ ኣለኺ ኸ? ኣምላኽ ይመስገን ፅቡቕ። መጀመርታ ፈቓደኛ ኮንኪ ናብዚ መደብ እዚ ምምፃእኺ ብሽመይን ብሽም ሰሌዳ ኢንተርቴይመንትን ከመስግነኪ ይፈቱ። ኣነ እምበር ቴንኪዩ። ከመይ ከም? ኣምላኽ ይመስገን። ብሓቂ በሊ። ፅቡቕ። ክስሕቕ ከለኺ ኬፍ ድለኪ ኢለ እኮ። ችርስ ከበሊ። ነርቨስ ኮይነ ኣለኹ መስለኒ። ብሓቂ በሊ። ክሳብ ሕጂ? ሽግር የብሉን ደሓን። ኣዘናግዕ ድብል ሕቶታት ኢና ክንሓትት፣ ማዕረ ክንድኡ ኣየጨንቐክን እየ። ኦኬ። ኣነ ግን ማዕረ ክንድዚ ትባሳጨዊ ወይ ከዓ ነርቨስ ትኾኒ ገለስ ኣይመስለንን ነይሩ። ማለት ኮንፊደንስ ዘለዋ ጓል ገለ እየ ክትበሃል ወላ ብኦዲየንስ። ነርቨስ ኮንኪ? እዋይ እንድዒ፣ ኣይ ቲንክ ክስታይ ይመስለኒ። ብዛዕባ ከምዚ ወላ ኢንተርቪው ትሓቱ፣ እቲ ክንገብሮ ዝደለና ዝርርብሲ ፐርሰናል ናትኪ ላይፍ ብዛዕባ ሕጂ ዘጋጥም ዘሎ እዩ ገለገለ ስለ ዝበልኩምኒ ይመስለኒ። ኣጆኺ፣ ኣጆኺ፣ ደሓን። ደሓን፣ ፎክስ ዝበለ ሕቶታት ከምፃልኪ እየ። ንገርፎ ኢና፣ ካብኡ ክንወፅእ ኢና። ደሓን፣ ሕቶታት ከማን ኣይኮነን፣ ደይቲ መዓልታዊ ህይወትና ንዕልሎ እዩ፣ ፎክስ ዝበለ እዩ። መጀመርታ፣ ናብዚ ክፅዋዓኪ ከለኹ ካብ ስራሕ ኣለኹ ኢልክኒ ነይርኪ። ተወሳኺ ካብ ኣርት ስራሕ ከቢድ ሒዝክኒ ዲኺ ማለት ማራ ፅዒቑኒ ኣሎ ገለ ገለ ክትብልኒ ቀኒኺ ሰሙናት ዘኽደለይኩ ከለኹ፣ ካብ ኣርት ወፃኢ ካልእ ስራሕ ሒዝኪ ኣለኺ? እዋ፣ ምሽ ድኾነት ቢዝነስ ጀሚረ ከም ነበርኩ ነጊረካ ነይረ መስለኒ። ቅድሚ ሕጂ ዓመት ኣይመልአን ከማን። ዳርጋ 8 ወርሒ ገለ ገለ ገብር፣ 9 ወርሒ ገለ ገብር፣ ናይ ሰርፕራይዝ ፓኬጅ ደሊቨሪ፣ ናይ ጊፍትታት ገለ ማለት እዩ፣ ናብ ገዛ ሰብ ምብፃሕ ገለ ገለ ጀሚረ። እወ፣ እሱ እዩ በቃ ቢዚ ገይርኒ። ከመይ ስራሕ ፅቡቕ ዶ? ብጣዕሚ ብጣዕሚ ፅቡቕ። ማለት ኣነ ቢዝነስ ክጅምር ኢለ ሓሲበ ኣይፈልጥን እንዴ፣ ግን ከዓ ኣርት ካብ ምንጪ ኣታዊ ክገብሮ ይደለኹ ነይረ። ሽዑ ንኣቦይ እቲ ዝዓበየ ፓርትነር እዩ፣ ኩሉ ግዜ ኣማኺሩ እንታይ ክንሰርሕ ንኽእል፣ ንስኻ እንዲኻ ቢዝነስ ትፈልጥ ገለ፣ እሱ ክነፍዕ መዓት እዩ ብስራሕ ቢዝነስ ገለ። ኣነ ከድምዓሉ ዝኽእል ስራሕ እየ ክሰርሕ ዝኽእል። ላይክ ቢዝነስ ከዓ ፓሽን ተተሓዊስዎ እዩ ዝበለፀ ዝኸውን ገለ ኢሉኒ። Which is ንስኻ ትፈትዎ ነገር እንተሃልይዎ እዩ ከምዚ ብልብኻ ትሰርሖ ገለ ኢሉኒ። ካብኡ ብድሕሪኡ ኣነ ከዓ ብጣዕሚ እየ ድፈቱ ከምዚ ንሰብ ምሕጓስ፣ ከምዚ ንሰብ ጊፍት ምሃብ፣ ናይ ፍላወር ካልቸር፣ ናይ ጊፍት ካልቸር ክተኣታቶ ኣብ ናትና ማሕበረሰብ ብጣዕሚ እየ ዝደሊ። እግዚኣብሔር ይመስገን ከዓ ፅቡቕ ኮይኑ ማለት እዩ። ሕጂ ሰባት ብዝኣዘዙኺ መሰረት ኢኺ እቲ ጊፍት ሒዝክዮም ትኸዲ? እወ፣ መብዛሕትኡ ካብ ደገ እዩ ሰብ ዝእዝዝ። ንሕና ከዓ ኣብዚ ኣዳሊና እቲ ዝደለይዎ ማለት እዩ ነብፅሓሎም። ነቶም ሰባት ንስኺ ምዃንኪ እውን ሰርፕራይዝ እዮም ዝኾኑ ማለት ድዩ ተነጊሮም ፀኒሖም? ሕጂ ክስታይ እዩ፣ ሓደ ሓደ ኣለዉ ግድን ከም ንዓይ ድደልዩ ማለት እዩ፣ ኣነ ከይደ ከብፅሓሎም፣ ፕሊስ ደሓን ንስኺ ከይደ ከምዚ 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 ዝብሉ ሰባት ኣለዉ ዘብፅሓሎም እምበር በይነይ ኣይኮንኩን ዝሰርሕ። ስፔሻሊ ኣውደ ኣመት ክኸውን ከሎ ብዙሕ ትእዛዝ ስለ ዝህልወና ብሰለስተ መኪና ገለገለ እዩ ዝስራሕ። ሕጂ ገሊኦም ግን ኣለዉ ከምዚ ናይ በርዝደይ ገለገለ ናይ ኣንስቶም ወይ ናይ ኣሕዋቶም ገለ ምሽ ክኸውን፣ ኖ ኖ እስኺ ክትከዲ ኢና ደሊና ገለ ተኢሎምኒ ይኸይድ እየ ኣነ። እምበር እቲ ቀንዲ ዕላማ ናይቲ ስራሕ ስኒ እቲ ገልጠምጠም ብፍላይ ኣብ ኣውደ ኣመታት ገለገለ እቲ ናይ በጊዕ ምግዛእ፣ ኣስቤዛ ምግዛእ ገለ ምስቲ ዓዲ ግፍሒ ምዃኑ፣ ምስቲ ታክስታት በጊዕ ኣይንጥዕና ከምዚ ገለገለ ስለ ዝብሉ እቲ ስራሕ እቲ ድኻም ኣቃሊልካሲ ደሊቨር ምግባር እዩ፣ ምብፃሕ ናብቶም ገዛ። ብዓቢኡ ከዓ ሰርፕራይዝ ዝኾኑ ኣለዉ ካብ ደገ ክለኣኾም ከሎ ማለት እዩ። እዚ እቲ ዕላማ። እንታይ የጋጥመኪ ሰርፕራይዝ ኣብቲ ስኺ ባዕልኺ ትኸድክሎም ማለት እዩ፣ ደይተፀበዮ ኢኺ? ወይ ምናልባት ኣርቲስት ኮንካ ኩሉ ግዜ ሲ ብገለ ሰብ ክፈትወካ ይኽእል እዩ፣ ገለ ሰብ ከዓ ከም ሰብ ክፀልኣካ ይኽእል ይኸውን። ናብ ጸልኦ ሰብ ጊፍት ወይ ዝጸልኣኪ ሰብ ወይ ካብ ገጹ ደንበብ ከየለኪ ዶ ምስ ከድክኡ ወይ ሳፕራይዝ ከመይ ይጸናሕኪ ወይ ፍሉይ ዘጋጥመኪ? ኖ የለን። እቶም ባዕልኺ ኪድልና ድበሉ ምስኒ ወይ ትፈትወኪ እያ ሓፍተይ ወይ ትፈትወኪ እያ ሰበይተይ እሞ ንስኺ ክትከዲ እየ ክደሊ ገለ ናብ ድፈትው እንተኾይኖም እዮም ድልእኹኒ። ሕጂ ከምዚ ክስታይ ገለ ኣጋጢሙኒ ይፈልጥን። ጽቡቕ ጽቡቕ፣ እስከ በሊ ኣይፍለጥን እዩ ከዓ ማለት ሕጂ ብምንታይ ይእዝዙኹም ኣይፍለጥን እዩ። ኣለዉ ኦድየንስ ገለ ኣዕሩኽትና ኣለዉ እንድዮም ገለ ሳፕራይዝ ተገበሩና ኢለን ብምንታይ እዮም ዝረኽቡኺ? ዋትሳፕ። ዓያሽ ማለት እታ ስቕ ኢለኩም እያ ትገብርዎ እኳ ንስኹም። ዋትሳፕ። ብዋትሳፕ እዮም ዝፅሕፉልኪ። ብዙሕ ኣድቨርት ጌርክሉ ግን ስራሕ እዚ? ናይ ኣድቨርታይዝ እንታይ ኣጋጢሙ መሲልካ ጢኑ ሓወይ? ሓንቲ ቪድዮ ክሰርሕ ወሲነ፣ እቲ ቢዝነስ ክንኣትዎ ኢና ኢለ ምስ ሓሰብኩ ክሰርሕ ወሲነ። ዳንኤል ሓድሽ ኢንፊኒቲ ከዓ ብነፃ ሰሪሕለይ እታ ቪድዮ ማለት እዩ። ንሳ ኤዲት ጌራ ከይተወደአት ከላ ኣብ ናተይ በርዝደይ ንዓይ ሓንቲ ዝፈትዋ ሓፍተይ ኣላ ኣብ ዱባይ፣ ከምኡ ከምቲ ኣነ ክሰርሖ ድሓስብ ዘለኹስ ከምኡ ሰዲዳትለይ ፓኬጅ ብመሓዛይ ጌራ ማለት እዩ። ብዛ ዓዲ ዘላ ኬክ፣ ፍላወር፣ ከምዚ ድስተ ገለምታት ገለ ነገር ሰዲዳትለይ። ሕጂ ዋላ ከምኡ ምስ ገበረትሳስ ኮንፊርሜሽን ኮይኑ ካብ ኣምላኽ ከምዚ ምሽ ፖዚቲቭ ምጅማር ዓይነት ምሽ ኣሎ። ከምኡ ኮይኑ ብኡ ጀሚሩ እየ ኣድቨርታይዝ በቲ ንዓይ ዝመፀኒ ነገር ንዕኡ ፖስት ገይረ ኣብ ስቶሪ፣ ካብኡ ሰብ ክሓትት ጀሚሩ ገና እታ ናይ ዳኒ ቪድዮ ከተዘርግሐት ከላ ማለት እዩ። ኮንፈርሜሽን ኢልክ እቲ ክንፀኒሕ። ኮንፈርሜሽን። ናይ ትግርኛ ሰማዒ ናይ ትግርኛ ተዛረብቲ እንዲና። መረጋገፂ። መረጋገፂ፣ ፅቡቅ ኮንፈርሜሽን። ሕራይ ኢንሻላ ፅቡቅ ክኸደልኩ ኩሉ ስራሕ ዝለዓለ ከዓ ንክበፅሕ ናይ ኩላህና ምንየቱ እንድዩ። ሕጂ ዳሕና ኣብ ኩስ ከብለኪ ቁሩብ ፎኩስ ትሕቶታት ክሓተኪ ቅልል ዝበላ ስራሕ። ከም ልዋም ቴድሮስ ማለት እዩ ንዓኺ ብድመስለኪ ካብ ዓድናስ ክወፅእ ኣይነበሮን ትብሊ ኣርቲስት ማለት ሲ እሱ ካብ ኤርትራ ምውፅኡስ ዳርጋ ክሳራ እዩ ኣብኡ ኮይኑ ክሰርሕ ነይርዎ ትብሊ ኣርቲስት ሓደ እስኪ ንገረኒ። ኣነ ደኣ ኩላትና ተዘይንወፅእ ደስ ምበለኒ ነይሩ። ኩሉ ኣርቲስት ኣብ ዓዱ ተዝሰርሕ ደስ ምበለኒ ነይሩ። ክምልሰልካ እየ ጤና። ብዙሓት ንፉዓት ኣለዉ ኣብ ደገ ደለዉ ማለት እዩ። ንኣብነት ደረፍቲ በዓል ተመስገን ያሬድ፣ ቆርጫጭ ገለ ኣለዉ፣ ግን ኣትሊስት ዋላ ኣብኡ ኮይኖም ሰሪሖም እዮም። ሶ ነዛ ናትካ ሕቶ ክምልሳ ወዲ ትካቦ ይብል ኣነ። ወትካቦ ካብ ዓዲ ምውፅስ ክሳራ እዩ ንዓና። ማለት ኖ እወ ከም ብጣዕሚ እንደ ዝፈትዎ፣ ብጣዕሚ እየ ዝፈትዎ፣ ብጣዕሚ እየ ዘድንቆ። ኣይሰርሐን ማለት ኣይኮነን ኮ ይሰርሕ ኣሎ ዋላ ሕጂ፣ ግን ኣይ ከምቲ ብዝሑ ገለስኒ ከምቲ ናይ ኤርትራስ ኣይሰርሕን ዘሎ ከምቲ ኣብ ኤርትራ ከሎ ዝሰርሖ ነበረ። ስለዚ ክወፅእ ኣይነበረን በቃ እሱ። እወ ደስ ዝብለኒ መታን ብዙሕ ስራሕ ክሰርሓልና። ኣድናቂት ናይ ወትካቦ ዳ? እወ ብጣዕሚ። ፅቡቅ ሕራይ ክወፅእ ትብል የኽልክን። ኖ ኖ የለን። ሕጂ ክለገፀኪ። ኣብ ደርፊ ፅቡቅ ሰጊምኪ፣ ፅቡቅ ሰጊምኪ ነርኪ ድሓን ኬድኪ፣ ሕጂ ግን ነዊሕ ጠፊእኺ ኣለኺ። እንታይ እቲ ምኽንያት? ኣይረኸብኩን ኮይነ ጢኒ ማለት ኣይረኸብኩን። እቲ ዝመፀኒ ንዓይ ስራሕ ኣነ ግጥሚ ይፅሕፍ ነይ ምሽ፣ እቲ ዝመፀኒ ስራሓት ከዓ ምሳይ ደይከይድ ኮይኑ ማለት ሲ ናተይ ቴስት ኣይኮነን። መሊሰ ኣነ ሰሪሐ ወላስ ወሊዐ ክሰምዖ ደይክእል። ሕማቅ ኮይኑ ማለት ኣይኮነን፣ ግን ናተይ ኣይኮነን። ከምዚ ኣነ ሕጂ ጓይላ ገለ ብዙሕ ኣይኮንኩን። ኣነ ክደርፍ ክሰምዕ እየ ዝደሊ እምበር ኣነ ክደርፍ ጓይላ ገለ ብዙሕ ብዙሕ ናተይ እንታይ ዝበሃል ኣይኮነን። ከምዚ ዘመናዊ ናብ ዘመናዊ እየ ድፈቱ እና ከምኡ ዓይነት ከምቲ ዝደልዮ ዓይነት ስራሕ ከዓ ክሳብ ሕጂ ዳርጋ ኣይመፀንን ዘሎ። ኣይመፅን። ስለዚ ወላ ሓድሽ ዝሰርሐ ወይ ክሰርሕ ትደልስ ኣብ ሬዲ ኮንክ እንደለኽ ማለት ኣሎ እምበር ኣሎ። እንታይ ድዩ መሲልካ ቀንዲ እቲ ፀገም ኣነ ኮይኑ ዝስማዓኒ እቶም ፀሓፍቲ ናትና ኣወዳት እዮም ዶ። ሕጂ ዋላ ኣብ ግጥምስ ነቲ ናይ ጓል ስምዒት ምሽ ኣሎ፣ ንኣብነት ናይ ምፍልላይ ደርፊ ክኸውን ይኽእል፣ ናይ ምፍቓር ክኸውን ይኽእል፣ እቲ ጓል ዝስማዓስ ብልክዕ ኩሎም ኣይኮንኩን ዝብል ዘለኹ ግን ከምዚ ምሽ ብልክዕ ኣይረኽብዎን እዮም። ነቲ ጓል ዝስማዓስ ብልክዕ እቲ ጓል ዝስማዕ ኣዋልድ ፀሓፍቲ ተትህልዋና ነይረን ገጠምቲ ገለገለ ፅቡቅ ምኾነ ኮይኑ ዝስማዓኒ። ዋ ከመይ ድዩ ዝስማዓክ? ከመይ ዲኺ ጌርክያ እዚ ኩሉ ደርፍታትናስ ብልክዕ እቲ ናብ ኖ ኣለ ምስ ትገልፅ ገለ ማራ ከምዚ ዝገልፀልካ እቲ ስምዒትካ ከምኡስ ከምኡ በቃ ኣይኮነን ኮይኑ እቲ ዝመፀኒ። ሕጂ ናይ ሳባ ዓንደ ማርያም ምሻላ እንታይ እያ ድብላ እታ ከብድኻ ከብድና እንዲኻ እንትበልዓና ገዲፍና ኩሉ እኮ ኣይኮንኩን ኢለካ። ካብኡ ንላዕሊ ዝስማዓክ ኖ ኣነስ ተቃንዛ እንዲኻ እታ ደርፊ መዘክርኒ። ሸነ እንዳ ሕማቕ ፍጥረት ነርካ ወላ ሳባ። ኣታ ገደፍ። ከማ እንደ ኣይኮነት እንደ። እንድዒ መቸም ገለ ነርካ ገለ እያ ትብል። ካብኡ ንላዕሊ ቃንዛ እዩ ዝስማዓክን ልዕሊ እሳታ ዝቆንዘወቶ። ከምዚ ኣነ እኮ ክስታይ ኣይኮንኩን ድብል፣ ሕማቓት እዮም ኮንኩን ድብል ኣለኹ፣ ግን ልክዕ እቲ ስምዒት ብልክዕ ሲ ኣይርከብን እዩ። ሕጂ ንኣብነት ናይ ሚለን ሃይሉላ ብጣዕሚ ዝፈትዋ ደርፊ ኣፍቂርካ ከ ኣሎ፣ ከምኡ ዓይነት ከምዚ ኣብቲ ግጥምስ እንታይ ንዓይ መቸም ብሓፂር ዘይመስርሐ እዩ፣ ምክንያቱ እሱ እዩ። እቲ ፊሊንግ ናይ ደቂ ኣንስትዮ ሲ ብግጥሚ ተመጢኻ እሱ፣ ብዜማ ተመጢኻ ከዓ ጓይላ እንዳኾነ። ጓይላ ከዓ ምሳኺ ይከይድኒ። ጓይላ ከዓ ኣነ ክደርፍ ብዙሕ ብዙሕ ባህጊ የብለይ። ሕጅስ ከም ልዋም ቴድሮስ ስምዒታት ናይ ጓል ኣንስተይቲ ከምቲ ዝለስ ኣይተፃሕፈን ዘሎ፣ እሱ ከዓ ሕምቀት ኣይኮነን ብልክዕ። ሕምቀት ኣይኮነን ግን ብልክዕ። ብልክዕ ጓል ኣንስተይቲ ገጣሚት ተዝኾንስ ብልክዕ ክርዳእ ክእል እዩ። ያ። ድሓር ክመፃኪ እንዲ እዚ ናይ ደቂ ኣንስትዮ ካብ ማዕርነት ናብ ልዕልነት ትኸደ ዘሎ ክፅንሕ ኢለ ክመፃኪ እየ። ኩሉ ዘረባኺ ናብ ደቂ ኣንስትዮ እንዲ ዝኸይድ ዘሎ ክመፃኪ እየ ድሓን። ስለዚ ናይ ዝሓቶ መልስስ ኣብ ስራሕ ገለስ የለኽን፣ ኣብ ደርፍስ ኣይጀምርክን? ኣለኹ እምበር፣ ኖ ኖ፣ ሕጂ ኣለዉ ዝረኸብኮም ንፉዓት ኣለዉ ገጠምቲ ፀሓፍቲ ገለ፣ ኣትሊስት ስቶሪ ላይን ምሽ ትነግሮም ንስኻ ወይ እቲ ፊሊንግስ ትነግሮም ዝፅሕፍዎ ገለ፣ ከምኡ ከምኡ ዝጀመርኩ ኣሎ። ግን ካብ ሰርሕ ገለ ምባል ስራሕ ካሒዝካ ምምፃእ ሓይሽ ኢለ ስኺደ። ካብተን ሰለስተ ደርፍታት ኣይኖ ሶሪ፣ ካብተን ደርፍታት ክሲ ንመን ዝያዳ ትፈትውየን? እታ ናይ ስውኣት ምስ በረኸት በራሙ ዝደረፍናዮ። ፋንታስቲክ፣ ትኽክል። ወሳ ገለ ዓይነት ካብተን ኣብ ደገ ዝተሰርሓ ናይ 20 ሰነ ዝተሰርሓ። እታ ናይ 20 ኬፍ ሰነ ዘለዋ። ፅቡቕ ስራሕ። ፅቡቕ ጓል ቴድሮስ፣ ከመይ ኣለኻ? ፅቡቕ ኣለኻ ሕጂ? ኣንተ ወይ ቁሩብ ርብሽ ርብሽ ኢልኪ ነርኪ ኢለኪ እየ። ቁሩብ ስተይ ማዕብላ ወይ እንታይ ባህላ ምሽኪን ስተይ ታኽበኪ ኢሊ። ዓንተዊስ እንታይ ኢልክኒ? ኣብ ደገ ዘለዉ ሰባት ኢንተርቪው ይገብሩ ከሎ በዓል ኬቨን ሃርት ሲ ዋይን ሒዞም እዮም ድገብሩ ኢልክኒ። ኣነ ኩሎም ደይበልኩ። ኩሎም ኣይበልክኒ። ከም ኣሸዋላ ናይ ኬቨን ሃርት። ዋይን እንዳሰተዩ። ዋይን እንዳሰተዩ ጥራይ ኣይኮነ፣ ዋላ እቲ ገዛ ናይ ዋይን መስርሒ ገንእታት ዘለዎ ገለገለ። እንታይ እቲ ዕላማ ሕጂ? ዕላማ ደይኮነስ ንፅባቐ ድመፀ እዩ መፍለይ። ዋይን ድፈሊ ተኮይኑ እስኪ ንርኢ ኢና። ስዋ ዓርከይ ከሎ ጥዕምሲ ንኺድ። ከም ተዋሳኣይ ምሳኺ ደይሰርሐ ምዝስ እንተዝሰርሕ ትብልዮ ተዋሳኣይ ደራፋይ ከዓ ቀስ ኢለ ብለክ ድሓን። ብዙሓት እዮም ብጣዕሚ። ብዙሕ እዋ ብልክዕ ብዙሓት እዮም ክኾኑ ዝኽእሉ። ብዙሓት እዮም። ብፍላይ ካብ መዘና ምሳኺ ኮይኑ ክሰርሕ ዝኽእል። እዋይ ብዙሓት እዮም። ካብ ዓበይቲ ዶ ክነግረካ? እሺ፣ ካብ ዓበይቲ። ፅገ ተኽለሰንበት። ምስ ፅገ ተኽለሰንበት ክሰርሕ ደስ ይብለኪ? ብጣዕሚ ማራ እየ ዝፈትዋ። ትፋለጥ? ብኣካል ኣይንፋለጥን ኢና፣ ንፈልጣ እየ ግን። ፅቡቕ። ፅገ ተኽለሰንበት። ካብ ደረፍቲ ኸ? ኣብ ክልቲኡ ሞያ ክሳብ ዝሃለኽ ብክልቲኡ ሓተኪ። ውይ በስመ ኣብ። ኣረ ተዳሎ። ተዳሎ ብኸመይ ደኣ? ሚውዚክ ናቱ ፍሉይ እዩ፣ ሙዚቃኡ ስርሑ። ዋው ስራሕቱ እወ ንፍዑ ካብታ ምስ ግዜ ምስ ናተይ ቴስት ይኸይድ እዩ፣ ምስቲ ኣነ ዝደልዮ ዓይነት ቅዲ ይመሳሰል እዩ። ንፍዑ ዩኒክ እዩ ከዓ፣ ፍሉይ እዩ። ስለዚ ዝተድንቂ ኢኽ በቲ ሓደ ወገን ካብ ንስኻ ክትሰርሕ ትደሊ ኢኽ ማለት እዩ። ኣብ ዓለም ትፀልኦ ወይ ክህልው ኣይነበረን ትብል፣ ኣብ ዓለም ትፀልኦ ነገር ስታይ ንዓኻ? ኣነ ድኽነት እና ድንቁርና ከዓ። ድንቁርና ስሕረይ ከመይ ማለት? ፀላኢ እንዲ ድኽነት። ፀላኢ። ብጣዕሚ። ክደፍራ ዶ ድኻ ፀሊኤ ድያ ትኸውን? ኖ ኣይኮነን፣ ኖ ኣይኮነን፣ ድኻ ኣይኮነን፣ ድኽነት እምበረይ ማለት ድኽነት ስእነት ብሓፂሩ ምሻሎ እሱስ ኣይፈትዎን እየ ኣነ። ኣባንዳንስ ሕጂ ወላ ፍቕሪ ናይቲ ገንዘብ ደይኮነስ ናይቲ ነፃነት ፍቕሪ ምሻሎ፣ ነቲ ድሌትካ ናይ ምግባር ፓወር እዩ ምሽ ገንዘብ። ኦኬ፣ ኣስተማቒርክዮ ትፈልጢ ድኽነት ብታሕቲ ደረጃ? እግዚኣብሔር ይመስገን ኖ ኖ። ደሓን ኢኻ ኣስተማቒርክዮ? ስኢነ ድፈልጠሉ ግዜ ክህሉ ክእል እዩ ግን ኖ ድኽነት ኖ ኖ። ስለዚ ከይፈለጥኪ ኢኺ ፈሪሕክዮ ዘለኺ። ድንቁርና ኸ? ክልቲኤን ምምራፅ ከመይ? ዝገደደ እወ፣ ድንቁርና ከዓ ዝገደደ። ድንቁርናስ ሓቂ ድኽነት ሓስበላ እንዳጨለጥኩ። ሕጂ ከምዚ ምሽ ብንእሽተይ ከለኹ ፊልም ክርኢ ከለኹ ናትና ፊልምታትና ማለት እዩ ናይ ኤርትራ ብጣዕሚ እየ ዝከታተል ነይረ እና ክሪኦ ከለኹ እንታይ እስከ ይኸውን ነይሩ መስለካ? ነቲ ድኻስ መብዛሕትኡ ግዜ እየ ዝብለካ ዘለኹ ነቲ ድኻ ጭዋ ወላ እታ ጓሎም ስነ ስርዓተኛ በቃ ፅቡቕ ፅቡቕ ነገር ህቦ ነቲ ካራክተር ነቲ ድኻ ድበሃል ማለት እዩ። ነቲ ሃብታም ድበሃል ከዓ ክፉእ ከም ሰብ ቀቲሉ ዘምፆ ጨካን ገለ ምሻ ኣሎ። ሕጂ ኣነ ብንእሽተይ ከለኹ ዋላ ስታይ እስከ ድብል ኣተሓሳስባ ሒዝኒ ከምዚ ድኽነት ጭውነት እዩ ገለ ድበሃል ምሻ ኣሎ። ኣይኮነን፣ ከምኡ ኣይኮነን። ኣይኮነን፣ ኖ ኖ ኣይኮነን። ስእነት እምበር ትሕቲ ሰብ ገብረካ ርእስኻ የድነካ which is ድኽነት ሰለብሬት ኣይግበርን ንዓይ ማለት እዩ። እዋ ክትብድሆ ክትስዕረ ኣለካ ማለት እዩ ድኽነት ከተድንቕ ኣይኮን ክትጭውነት ክትጥፍኦ ኣለካ። ጸላኢ እዩ ተሰሪሕካ ዘይሓልፈሉ ሰብ የለን። ሰስ ክጠፍእ ኣለዎ ከምዚ። ኣብ ፊልምታት ከ ከምኡ ጌርካ ሰሪሕ ክትፈልጥ የለክ ዶ? ድኻ ኮንክስ ጭዋ ዳርጋ ዶ በዛ ኮነ ወይ ከዓ ሃብታም ኮንክ ገባሪ ጥዒት ኮይኑ ሰሪሕ ክትፈልጥ? ኣብዚኣ ኣርእስቲ ኣርማይ ትብል ፊልም ኤፊ ኣፍሮ ዝሰርሓ ፊልም ምሻላ እሳ ብዛዕባ እዚ ብጣዕሚ ፅቡቅ ገይራ እያ ትገልፆ። ኦኬ፣ እስከ እንታይ ትገልፆ? ማለት እቲ ካራክተር ሲ ሓደ ቢሊነር ክኸውን ዝደሊ ዝነበረ ሕልሙስ ቢሊነር ምዃን ወይ ከዓ ሃብታም ናይ ምዃን ሕልሚ ዝነበሮ ካራክተር ሲ ብዝተፈላለዩ ፀገማት ኣብ ክስታይ ወዲቑ እዩ ዝፀንሓ ኣብ በቃ ድኻ ኮይኑ ገለገለ። ሕጂስ ብዛዕባ ፐርስፔክቲቭ ብሓፂሩ ብዛዕባ ገንዘብ ዘለካ ኣረኣእያ ብዛዕባ ስራሕ ከመይ ጌርካ ምሽ ከምኡ እያ ትገልፅ። እዚ ድኽነስ ብኩሉ ክትመፅእ ትብለኺ። ኣብ ሶሻል ሜድያ ወይ እስኺ ኣብቲ ትእትውዮ ስቶሪ ትገብርዮ ድዩ ወይ እንታይ ገለ ብዙሕ ከም ሕቶ ክትለዓል ዝሪኣ ነገር ኣላ። ኢቨን ኣብ ኮመንታት ብዙሕ እያ ትመፅእ ክትምልስያ እውን ሰሚዐኪ ይፈልጥን እየ። ብዛዕባ ከምዚ ናይ ፖለቲካ መርገፂ ናትክሲ ብዙሕ ሕጂ እኮ ከም እኳ ይሕተት እንዲ ብዙሕ ከም ሕቶ መፅያ ደላ ግን ፖለቲካ መርገፂ ናትክስ ኣተኮ ናትኮ ቲፎዞ ክሪኦም ከለኹ ብዙሕ እዮም ሕምሽሽ ድብልኡ ከምዚ ከምቲ ገለ ተባሂሉ ብዙሕ እቲ ሰብ ብዛዕባኺ ይዛረብ። ሉዋም ቴድሮስ ከመይ ድዩ ፖለቲካዊ መርገፂ ናታስ ከመይ እዩ? ስለምንታይ እቲ ሰብ በብናቱ ዝዛረብ? ኣነ ፖለቲከኛ ኣይኮንኩን መጀመርታ ማለት ብዛዕባ ፖለቲካ ዝኾነ ይኹን ርዲእት የብለይ። ኖርማል ከም ተራ ህዝቢ ህዝቢ እየ። ብኤርትራ እንተኾንካ ኤርትራዊት እየ። ኣቦይን ኣደይን ተጋደልቲ እዮም። ዓደይ ከዓ ብጣዕሚ ብጣዕሚ እየ ዘፍቅራ። ኩሉ ኤርትራዊ እውን ዓዱ ዝፀልእ ኤርትራዊ ኣሎ ኢለ እውን ኣይሓስብን እየ። ጀጋኑ ስውኣተይ ብጣዕሚ እየ ዘኽብር። ሰብ ካብ ህይወቱ ንላዕሊ ንሃገሩ ዝኸፍሎ ዋጋ የለን ምሽ? ንሶም ዘይርእይዎ ናፅነት ንዝጠፍኡ ሰማእታት ኣዝየ እየ ዘኽብር። ማለት ብዙሕ ግዜ ብኮመንት ካልእ ነገር ክበሃል ስለ ዝርኢ እየ። እቲ ካልኣይ ነገር ከዓ እንታይ እዩ፣ ኣብ ኢትዮጵያ ኣነ 10 ዓመት እየ ተቐሚጠ ጤና ሓወይ። 10? እዎ። ዳርጋ ንእስነተይስ ኣብዚ ኣሕሊፈዮ ክበሃል ይከኣል ማለት እዩ። ውፅእ ካብ ገዛይ ውፅእ ኢለስ ድሕሪ ማይ ነፍሒ ማለት እዩ ናብዚ እየ መፅየ። ሕጂ ካብ ዶብ ጀሚርና ካብ ናይ ትግራይ ክንመፅእ ከለና ክሳብ ኣዲስ ኣበባ ህዝቢ ኢትዮጵያ ብፅቡቅ እዩ ተቐቢልና። ከምዚ ሓላል ህዝቢ እዩ፣ ዌልካሚንግ እዩ እቲ ህዝቢ ተረዲእካኒ። ከምዚ ክትጋየሽ ኣይገብረካን እዩ። ኣብዚ ዓዲ ተማሂረ፣ ኣብዚ ዓዲ ሰሪሐ፣ ኣብዚ ዓዲ ነብሰይ ፈሊጠ፣ ኣብዚ ዓዲ ዝፈትዎ ስራሕ እሰርሕ ኣለኹ። ከምዚ ምሽ ፅቡቅ ደሕለፍኩላ ዓዲ እንድያ። ሕጂ ኣብኦም ኣብታ ከምዚኣ መዕቆቢት እየ ደኾነትኒ ሃገርሲ ሕንፍሽፍሽ ክኣቱ ከሎ፣ ኲናት ክኣቱ ከሎ፣ ነንሕድሕዶም ክበኣሱ ከሎ ብፍፁም ደስ ክብለኒ ኣይክእልን እዩ ንዓይ። ሕጂ እቲ ፖለቲካዊ ባክግራውንድ ናቱ ዝኾነ ክኸውን ይኽእል እዩ። ኣነ ፖለቲከኛ ኣይኮንኩን፣ ግን ሰላም ክትስእን ከላ፣ ናብ ድኽነት ክትምለስ ከላ ወይ ሕማቕ ነገር ከጋጥማ ከሎ ሲ ደስ ክብለኒ ይክእል እዩ ከም ሰብ ማለት እዩ። ህፃውንቲ ክሞቱ ከለዉ፣ ኣዴታት ክነብዓ ከለዋ፣ ናይ ፖለቲካ ካልእ ባክግራውንድ ወይ ምኽንያት ኣምፅኤ ሲ ከም ስለ ዝኾነ እንዲሞ ክብል ኣይክእልን እየ። ሰላም ጥራይ ክምነየሎም ዝኽእል ናተይ ኣቲቱድ እዚ እዩ። ሰላም እየ ዝደሊ ናቶም፣ ናብ ንቡር ክምለሱ ናብ ቀደም እየ ዝደሊ። በቃ እዚ እዩ ረኣያይ ናተይ። ኦኬ፣ ሰባት ከ ካብ ምንታይ ተበጊሶም ብዛዕባ እዚኣ ሕቶ ብዙሕ ግዜ ትሕተት? ዋላ ሕጂ ግድን ሓደ ኣርቲስት ይዝረብ እዩ፣ ይዝረበሉ ማስ ሜድያ ኣብቲ ኮመንት ይፀሓፍ እዩ። ዋላ ብዛዕባ እምነት ገለ እኮ ኣይሓተክን እየ፣ ግን ብዛዕባ እቲ ናይ እምነት ይኹን ብዛዕባ እቲ ናትኪ መርገፂ ብዙሕ እዮም ዝዛረቡ። ሕጂ ካብ ምንታይ ተበጊሶም ትብሊ ንስኺ? I think ካልኦት ሰባት በቃ ኣብቲ ኲናት ዝጀመረሉ ግዜ እዩ ጢኑ ሓወይ። ኣብዚ ዓዲ ምሽ ኲናት ተፈጢሩ ድሕሪኡ ኣነ ካብቶም ዝድግፉ ይነበርኩ ነቲ ኩናት ጠጠው ክብል ደሊ ነይረ። ከምቲ ዝነገርኩኻ ሰላም ናይ ኢትዮጵያ እየ ዝደሊ ኣነ። ሕጂ ወይ ከዓ ካልኣይ ከዓኒ ከምዚ ናይ ትግራይ ሚውዚክ እንድሕር ተጠቂምካ እንድሕር ሰሪሕካ ገለ ምሻ ኣሎ። ኣነ ደርፎም ፈትወ እየ፣ ሙዚቃኦም ሰምዖ እየ። ፅልእ ዝበሃል የብለይን። ንዓይ ሓገዝቲ እዮም ኣብዚ ዓዲ፣ ደገፍቲ እዮም ኩሎም ስነ ጥበባውያን ዋላ ናይ ትግራይ ናይ ኢትዮጵያ ማለት እዩ። ፅቡቅ ዝገበርሉ ህዝቢ እዮም። ብሓፂሩ ኣነ ኣይፀልኦምኒ። And ሙዚቃ ከዓ ካብ ዝኾነ ይምፃእ ሙዚቃ እዩ። It's international፣ ከምዚ ኣድማሳዊ እዩ። I don't know። ስለዚ ናይታ እቲ ኣቲቱድ ናተይ ከዓ ኢትዮጵያውያን ከምዚ ምሽ ንሕና ብገንዘብና ኢና ንነብር ዘለና ገለ ዋላ ምስ ዝበሃል ኣሎ፣ ከምኡ ዝበሃል ኣተሓሳስባ የብለይን። ንዝገበረልካ ቴንክ ዩ ኢኻ ትብሎ። ብገንዘብካ ዘይትነብረሉ ግዜ እውን ክመፅእ ስለ ዝኽእል፣ እንታይ ይመፅእ ሲ ኣይንፈልጥን ኢና ምሽ። ሕጂ ብሰላም ኣብዛ ዓዲ ክንሰርሕ ክሳብ ዘፍቀዱልና፣ ክንምሃር ክሳብ ዘፍቀዱልና ናተይ ኣቲቱድ ቴንክ ዩ የቐኒልና እዩ። እና ሰላሞም ከዓ ይምነ። እወ፣ ከምኡ ኮይኑስ ዕልልቲ ኤርትራዊት ኢኺ፣ ኩርዕቲ ኢኺ። ብጣዕሚ፣ ብጣዕሚ መርገፂኺ እየ ጀጋኑ ክስዋትኪ የኸብር እየ። ተኸብር ኢኺ። ፅቡቅ። ሕራይ እምበኣር ክቡራት ተዓዘብትና ትከታተልዎ ዘለኹም መደብ ኣብ ሰሌዳ ኢንተርቴይንመንት ዝመሓላለፍ ዘሎ መደብ እዩ። እዚ ዘቐነየ ሕቶታትኩም ብውሽጢ እውን ዝመፃና ዝነበረ ንዑ ንምምላስ ዝመፀና ሕቶታትኩም ብግቡእ ይምለሰልኩም ኩሉ ተስፋ ንገብር። እዚ መደብ እዚ ደስ ምስ ዝብለኩም ሼር፣ ላይክ፣ ኮመንት እንዳገበርኩም ክትዕብይዎ ትኽእሉ ኢኹም። መደብና ገና ቀፃሊ እዩ ዘሎ። ክሳብ መወዳእታ መደብና ምሳና ክትፀንሑ ብትሕትና ንሓትት። ከመይ ኣብ ባላ እንተ እቲኹምኒ ኣነ ይዘጥጥ እንዴ? ቁሩብ ዝጥጥ ክብለልኪ እየ ደሓን። ሕጂ ዝበዝሑ ሰባት ከዓ ዋላ ናትኪ ስራሓት ልዕሊ ድራማ ደርፍታት ተቆራሪፁ ይመፅእ እዩ። ኣብ ስቶሪ ትገብርዮ ድዩ ወይ ኣብ መንጎ ሙቭታት ስራሕኺ ተቆራሪፁ ብዙሕ ይመፅእ እዩ። ኢንተርቪው ክትገብራ ክትመፅእ ከለኺ ደርፊ ግድን እዮም ካባኺ ዝደልዩ። ሕጂ ሓንቲ ደርፊ እስከ ጋብዝና። እንታይ እሞ ክጋብዘካ እየ? እስከ እንድዒ ደስ ትብለክን ኢኺ ደርፊ ሓንቲ። ሕራይ ናይ ሓጎስ ዋላ ሱዚኒኖ። ሓጎስ ወልደ ገብርኤል። ሓጎስ ወልደ ገብርኤል ሱዚኒኖ። ኣየነይቲ? ኣብ ፊልም ዘላ፣ ኣብ ትእሙን ኣውቲስታ ዘላ ደርፊ ምሻላ። ኦኬ። ከምኡ ዳ ጅምር። እዋይ ጽምዋስ ሕሱም እዩ ናብራ በበይንኻ፣ ብሑት ኮይንካ ኣብ ዓለም ክሕለፍ ከመይ ኢልካ። ጣዕሙ መሪር ዓንዴል እዋይ ምፍልላይ፣ ደሓን ኩነ ሕራይ። ንዝኽእሎስ ደሓን ንዝለምዶ ምፍላይ፣ መዋእል ጣዕሳ እንድዩ ሓሲብክሉ ዲኺ ዳሕራይ። ይሓይሽ እንዳበልኩ መሊሱ ዝገድድ፣ መስጣ ሕሉፈይ ድዩ ጸገመይ ስቓይ ዝወልድ። ከምዚ ተኾይኑ ግን ትርጉም እምነት ፍቕሪ ተቐይርንሎ ባህሪ። ልቢ እንድዩ ቀለበት ኣብ ኪዳን ሰፈሩ ቀይሩ ኣሎ ባህሩ። ኦኬ፣ ጥዑም ጥዑም ሰሚዕና። ናትኪ ሮል ሞዴል ናትኪ መን እዩ? ሮል ሞዴል ሮፍናን። ሮፍናን፣ ሮፍናን ራስታ። ኣደ ብኸመይ? እዋይ ንዓይ I don't know እንደ ኣብ ትውልዲ ናተይ እቲ ዝበለፀ ዝረኣኽዎ ኣርቲስት ንዓይ ሮፍናን እዩ። ኣብ ግጥምታቱ ትምህርቲ ኣሎ፣ ኣብ ግጥምታቱ ሓድነት ኣሎ፣ ኣብ ኩሉ ነገር በቃ እንደ he's so matured፣ ብሱል እዩ። So much ታይ? Matured፣ ብሱል እዩ። ወላ እቲ እንግሊሽ ተፀይፍ የለኽ፣ ወላ እቲ ትኽክል ተዛሪበ እቲ እንግሊሽ። So much ታይ? Matured፣ ብሱል እዩ ብሓፂሩ ኣብ ቅድሚ ኣምላኽ። ህይወት ዘለዎ ገለ እንደ ኣነ ክገልፆ መግለፂ የብለይን ንዕኡ። ዋላ ላይፍ ስታይሉ ከዓ ከምዚ ምሽ ደርፍታቱ ገለ ጥራይ ዘይኮነስ ኢንተርቪው ናቱ ይሪኦ እየ ገለምታት ምሽ ፍሉይ በቃ። ከተድንቕ መዓት ኢኻ ከም ሰብ ምሽ? እዋ ምድናቕ ፈቱ እየ ብጣዕሚ፣ ግን ናቱ ከዓ ሕጂ ከማን ከምዚ ነብሰይ ክዕቅባ ፍትን ኣለኹ። ክስታይ ከይገብር ከምዚ ዝሕሶስ። ንእሱ እዩ ናተይ ሮል ሞዴል። ኢቨን ሙዚቃ ከምዚ ብናቱ ቅዲ መፂኡ ሲ ትውልዲ ናቱ ዝተቆፃፀረ ሰብ እዩ። ኦኬ። ብኣካል ረኺብክዮ ትፈልጢ ወይ ኣድናቖት ገሊፅክሉ ትፈልጢ? ኣብ ክልተ መዓልቲ ረኺበዮ ኣብ ዝተፈላለየ ቦታታት ማለት እዩ። ኣብ ሬስቶራንት ረኺበዮ ይፈልጥ፣ ኣብ ፈንዲቃ ዝበሃል ገዛ ከዓ ረኺበዮ ነይረ። ወላ ሓንቲ እንታይ ኢልኩም? ፈንዲቃ ዝበሃል ገዛ ኣሎ ምሽ? ፈንዲቃ? እወ። ወላ ሓንቲ ትኽእል ሓሊፈ። እንቶንኪ? ነርቨስ ኮይነ ሓደ፣ ካልኣይ ከምዚ እንታይ ምርባሽ ከደ ይፈቱ ዲኹም ምስታይ ገለ? ሰብ ምርባሽ ኣይትፈቱን እያ። ልዋም ቴድሮስ ከም ባህሪ ጊንጥያ ማለት ብትግርኛ ከመይ? ዊርድ ወይ ከዓ ኦድያ ገለ እዮም ይብሉኺ ፈለጥትኺ ሰባት። ልዋም ከም ቴድሮስ ከም ባህሪ ከመይ? ወሓቆም እዮም። ጊንጢኺ ኣብ ባህላዊ ዊርድ ብእንግሊሽ ክትፈትሒ? I don't know፣ ጊንጥ ኖ ኖ፣ ናይ እንግሊሽ ገለ ዘይኮነሲ ዊርድ ሕጂ ከምዚ ፍልይ ዝበለ እንዲሁ ካብቲ ልሙድ ትሪኦስ ውፅእ ዝበለ እዩ። ይሰማማዕ እየ ኣነ ከማን ምስኦም ከምዚ። እወ ምክንያት ኣለዎ። ሕጂ ንኣብነት ገለ ካብቲ ምክንያት ከምዚ ምሽ ብሓባር ኮንካ ብዙሕ ሰብ ዝሓስቦ ሓሳብ ምሽ ድባል ከምዚ ምሽ ኩሉ ሰብ ዝሓስቦ ሓሳብ ምሽ ኣሎ። ብሓፂርስ ብዙሕ ሰብ ስለ ዝሓሰቦ ሓደ ሓሳብ ኣይቀበሉን እየ ኣነ። ኣብ ዝኾነ ነገር ናተይ ኣጠማምታ ክህልወኒ እየ ደሊ ማለት ብናተይ ዓይኒ ርኢ ክፈርድ ደሊ። ሜይቢ እሱ ክኸውን ይኽእል እዩ ገለ ካብቲ ምክንያት ማለት እየ። ካልእ በይነይ ብጣዕሚ እየ ግዜ ዘሕልፍ። ከም ስራሕ ተደይብለይስ ዋላ ሰሙን ገዛ ተዓፂበ ኣይስልችወንን። ሕጂ ኦድ ገለ ክትበሃል ከምኡ ድዩ ዝገልጽ ማለት ሕጂ? ፍሉይ ኦድ ማለት እኮ ቀልጢፍኪ ምስ ሰባት ትረዳድእ ዲኻ? ኣይረዳድኡን ይበሃሉ ሓደ ሓደ ግዜ። ኖ ኖ፣ ኣነ ይረዳዳእ እየ ምስ ሰብ፣ ግን ከምዚ እንድሕር ከምዚ ኔጌቲቭ ኤነርጂ ተርእየት ካብ ሰብ ቀልጢፈ እየ ዝርሕቕ። ኦኬ። ማለተይስ ናተይ ኤነርጂ ኩሉ ግዜ ፕሮቴክት ክገብሮ ደለ እየ። ከም ኣብ ብዙሕ ቶክሲክ ኢንቫይሮንመንት ትቕመጥ ትኸውን፣ ኣብ ብዙሕ መርዛማ ዝኾነ ሰባት ምሻሉ ሕማቕ ንዓኻ ደይጠቅም ኣብ ከምኡ እንድሕር ግዜ ተሕልፍ ትኾንካስ ወላ ንስኻ ከምኡ ኮንካ ኢኻ ትተርፍ። ኣነ ከዓ ዝኾነ ኔጌቲቭ ነገር ተርእየ ወይ ከዓ ዝኾነ ክፉእ ነገር ተርእየ ነቲ ሰብ ካብ ሂወተይ ከውፅኦ ብጣዕሚ እዩ ቀሊል። ከም ቀልጢፈ እየ ዝርሕቕ። ቀልጢፍኪ ትርሕቕ ኢኺ። ዘይሰማምዓኒ ነገር ከሎ ስቕ ኢለ ኣይከይድን እየ። ሜይቢ እሱ ክኸውን ይኽእል እቲ ምክንያት። ሕራይ እምበኣር ክቡራት ተዓዘብትና መደብና ገና ቀጻሊ እዩ ዘሎ። ዝትከታተልዎ ዘለኹም መደብ ኣብ ሰሌዳ ኢንተርቴንመንት ዝመሓላለፍ ዘሎ መደብ እዩ። እዚ መደብ ደስ ምስ ዝብለኩም ሼር፣ ላይክ፣ ኮመንት እንዳገበርኩም ከተተባብዑና ትኽእሉ ኢኹም። ናብቲ ሕቶታት ክንቅጽል ኢና። ሎም ቴድሮስ ፎክስ ኢልክ ዶ ቁሩብ ሕጂ? ኣለኹ ሕጂ። እስከ ኣነ ምሳኺ ኮይነ ክደርፋ ዝኽእል ደርፊ ሲ ክፍትነክ እስከ ኣነ። ቁሩብ ፍትን ነይረ እንዲ ቀደም ደርፍ ነይረ እኮ። እዚ ናይ ገለታት ገለ ደርፊ ገለ። ዋይ። ፍትነክ ኢላ ሜጀር ከዓ ሓንትስ ጀምርኒ። እቲ ገጽኪ ድሓስብ ደሎ ዶ ይመስል? ድሓስብ ደለኹ፣ ጽበይካ እኮ እየ ደለኹ። ንስኺ ካብ ናተይ ከዓ ትኮነ ኣነ እኮ እየ ክፍትነኪ ንዓኺ ከም ደራፊ ሲ። እወ፣ እሞ ጽበይካ ኣለኹ ጅምራ እታ ደርፊ። ዝኾነ ናይ ክልተ ሰብ ደርፊ ዋላ ናይ ወዲ መስፍን እንታይ እያ ትብል? ዓበል? ኖ፣ ኖ። ወዲ መስፍን። ናይ ሰናይትን ናይ ተስፋልደት። ኣነ ከዓ መስፍን ተስፋ ገርግሽ ማዕበል መሲልኒ። ኖ፣ ኖ፣ ፋሕፋሕ ኣቢልክለይ ሽም እኮ ፈሪሕኩም ስብል። እንታይ እያ ትብል? ገዲፎምኒ ስድራይ ብሓይሊ ወሲዶሞ ገለ ትብለና ኣላ ምሽ? ትኽእልያ ዲኺ ክሳብ ፍትነኪ እያ። ኣይዛረብን እያ፣ ኣነ ትኽእልያ ጅምራ። ኣነ ድየ ጅምራ እታ ደርፊ? እንታይ ደኣ? ወዲ ድዩ ጅምራ? መዛ ኣብ ናተይ ሜጀር ክትኣቱ እንድያ። ናይ ሰናይት፣ ኦኬ፣ እሺ። ኣንቲ ፍቕረይ ጥዑም ዝደሃያ፣ የዒንተይ ደኺመን ንዓኺ ክደልያ፣ ትፈልጢ እንዲኺ እንታይ ከም ዝኸውን፣ ስኺ ኸድኪ ከመይ ኢለ ሰብ ክኸውን፣ ስኺ ኸድኪ ከመይ ኢለ ሰብ ክኸውን። ኣንቲ ፍቕረይ ጥዑም ዝደሃያ፣ ዒንተይ ደኺመን ንዓኺ ክደልያ፣ ፈልጢ እንዲኺ እንታይ ከም ዝኸውን፣ ስኺ ኸድኪ ከመይ ኢለ ሰብ ክኸውን፣ ስኺ ኸድኪ ከመይ ኢለ ሰብ ክኸውን። ስድራይ ዞም ዓበይቲ ገለ ዳሉላታ። ራይና ኣና ከምጻልኩም መርሓ ናይ ማዕበል ላሕን። ኣነ ምሳር ይደሊ ይደሊ በሪ ገርፋፍት ኣይትዝሕለኒ ቅድሚ ፀሓይ ወፅየን ማሕረስ እታ ምሳረይ በልያ ሃሰስ በሊ ተሲእንክያ ሎሚ እዛ ሻሞጦያ ተሎ ከይረፍደና ተሎ ከይመሰና ሉሊ ተሎ በሊ ብሻሞጥ ከይትሕመሊ። ታዞም ሰብኣይ ኣሪጎም እዮም ግዲ፣ ታዞም ሰብኣይ ሸምጊሎም እዮም ግዲ፣ ኣብ መንኮቦም ከሎ ትምሳሮም ውለድያ ይብሉኒ ነዲሮም። በሉ ፈሊጠኩም እየ ሎምስ ረኺበኩም እየ፣ ኣብ መንኮብ ከሎ ምሳርኩም ንሱ ከሎ ምሳኹም ክሉ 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 ርእሲ ግዲ ቶንኪሉ። ሃራይ ልዋም፣ ከም ቴድሮስ ከም ኣርቲስት ኣብ ፍቕራዊ ዝምድና፣ ኣጆኺ እታ ትፈርሕካ ሕቶ ኣይኮነን ካልእ፣ ሰብኣይን ሰበይትን ኣርቲስት ምዃኖም እንታይ ፅቡቕን ሕማቕን ኣሎ? ወይ ከዓ ጉድኣቱ ዶ ይበዝሕ ጥቕሙ? ክልቲኦም ኣብ ሓደ ሞያኦም ኣለዉ ኣብቲ ኣርት። ኣብቶም ሰባት ምርከስ። ብልክዕ ከምኡ እዩ፣ እሱ ግድን እዩ። ከም ልዋም ክትሪኦ ከለኺ ግን ከመይ ትሪኦ? ከም ልዋም ማለት እዩ ጆ። ሕጂ ስነ ጥበባውያን ክንከ ክልቴኻ ማለት ክልቴኻ ብሓንሳብ ስኒ ሓደ ዓቢ ነገር ክሰርሕ ትኽእል ኢኻ ማለት እዩ። ኣብቲ ሞያ ስለ ዘለኻስ ክልቴኻ ላይክ ምሻ ኣሎ ፅቡቕ ውፅኢታዊ ዝኾነ ስራሕ ክሰርሕ ትኽእል ኢኻ፣ ፓሽን ናትካ እንድሕር ክልቴኻ ኣርቲስት ድሕር ደኣ ኮንካ ማለት እዩ። ግን ኩሉ ግዜ ይሰርሕ እዩ ማለት ከ ኣይኮነን። ኣርቲስትን ኣርቲስትን ኣነ ሕጂ ኣርቲስት ይኹን ኣይኹን I don't care፣ ብዙሕ ምሻ ኣሎ ከም ረቋሕ ናተይስ ኣይኮነን። ቁሩብ ከ ማለት እንታይ ንዓኽስ ዝርዳእኪ ማለት እዩ፣ ጥቕሙ ዶ ይበዝሕ ትብልዮ ጉድኣቱ? ጥቕሙ እምበር ይበዝሕ ይብል ኣነ ደኣ። ጥቕሙ በዝሕ። ጥቕሙ በዝሕ። እወ። ይሕግዘካ ስለ ዝኾነ ኣብቲ ስራሕ ድዩ? እወ፣ ኣብ ስራሕ ይርዳእልካ ስለ ዝኾነ? ትደጋገፍ ኢኻ። ሓደ እንታይ ድዩ፣ ክልቴኻ ትፈትዎ እንድሕር ደኣ ኮንካ ነቲ ሞያ። ኣነ ሓደ ስራሕ ክሰርሕ ከለኹ እንድሕር ሰብኣይ እንድሕር ስነ ጥበባዊ ኮይኑ ብዛዕባ እቲ ዝሰርሖ ዘለኹ ስራሕ እፈልጥ እዩ ማለት እዩ፣ ሂንት ኣለዎ። ሶ ከምዚ ጌርክ ክፀብቕ እዩ፣ ከምዚ ከምዚ ትደጋገፍ ኢኻ ብጣዕሚ ኣብቲ ስራሕ ማለት እዩ። ስለዚ ብዓይኒ ስራሕ እንድሕር ደኣ ጠሚትናዮ ወይ ከዓ ብዓይኒ ፓርትነርሺፕ እንድሕር ጠሚትናዮ ስነ ጥበባዊ ክኸውን ሰብኣይካ ፅቡቅ እዩ። ያ። መፍትሓቶ ክንመፅእ። ፀገም የለን። እዚ ምስ ኣርቲስት ክብረት ኣማረ ዝነበረኩም ዝምድና ከመይ ነይሩ? ማለት ብዙሓት ሰባት ከሲርዋ እዮም ዝብል ዘለዉ። ብልክዕ ክብረት ኣማረ ከሲርክ ድዩ? ዋይ፣ ናይ ምኽሳር ገለ ደይኮነስ ጢኖየ፣ እቲ ቀንዲ ምሻሉ ኣነ ቅድሚ ሕጂ እውን ተዛሪበ ነይረ፣ ብዛዕባ ሪሌሽንሽፕ ገለ መፂኻ ምዝራብ ትርጉሙ ኣይረኣየንን እዩ። እቲ ቀንዲ ዝመፀኸሉ ምክንያት ነዚ እዩ፣ ናብዚ ሕራይ ኢለ ተሰማሚዐ ናብዚ ኢንተርቪው ዝመፀኸሉ ምክንያት ማለት እዩ። ከምዚ ብዙሕ ሰብ ንዕኡ ሕጂ ምርዖ ስለ ዘሎ ወይ ከዓ ተፈላለዩና ምንባርና ዘይፈለጠ ሰብሲ ንዕኡ ይፀርፎ ኣሎ ወይ ብሌም ገብሮ ኣሎ። ከምዚ ኣነ ከዓ ዝተጎዳእኹ፣ ዝተበደልኩ፣ ዝተጠለምኩ መሲልዎም ኣሎ። በዚ ኣጋጣሚ ኣብ ቅድሚ ኣምላኽ ብሙሉኦም ምሻሎ በብሓደ ክምልሰሎም ኣይክእልኒ። ዝፅሕፈለይ ዘሎ ቁፅሪ ናይ ሰብ ክነግረካ ኣይክእልኒ፣ ኣብ ኢንስታግራም በሎ ብሜሴጅ በሎ ብኩሉ ማለት እዩ። እንታይ በብሓደ ተተሓቕፎም ደስ ምበለኒ። ክሳዕ ክንዲ ሰብ ይፈትወኒ ኢለ ኣይሓሰብኩን ነይረ ኣነ። ኣይ ምሽ ከምዚ እንታይ ብጣዕሚ ፍቕሪ ርእኒ ህዝቢ፣ ዝተበደልኩ ዝተጎዳእኩ ስለ ዝመሰሎ ማለት እዩ። ሕጂ ናብ ዝመፃኽሉ እቲ ቀዳማይ ምክንያት እቲ ናቱ ምሻሎ እቲ ሰብ ዝፀርፎ ዘሎ ገለምታት ገለስ ከም ደይግብኦ ንክነግር ንሰብ እየ መፂእ። ካልኣይ ከዓ ነቶም ኣኽቢሮም ብኣይዲ ተጨነቑ ብኣይዲ ሓሰቡ ተጎዳእኩ ዝመሰሎም ሰባት ክምልሰሎም እቲ ሓቂ ክነግሮም ኢለ እየ መፂእ። ሕጂ ንክብረት ኣፍ ከየፍቀድክዎ ሽሙ የልዕሎ ምህላው መጀመርታ ይቕሬታ ይሓትት። እቲ ጉዳይ ግን ከምቲ ሰብ ዝሪኦ ዘሎ ኣይኮነን። ኣነ ንሱን ካብ ንፈላለ ዓመትን 6 ወርሕን ሓሊፍዎ ኣሎ። ሕጂ ኮና እንተፈላለዩና ነዊሕና ጌርና ካብ ንፈላለ። And እሱ እቲ ሓቂ በቃ። ዓመትን 6 ወርሕን ተፈላለኹም? ጃንዋሪ 2022 ኢና ተፈላለዩና። ጠንቂ መፈላለይኹም ክሓተኩም ኣይደልን ከምቲ ዝበልክዮ፣ ግን ኣፈላልየኹም ብፅቡቕ ድዩ ነይሩ? ዋት ብሰናይ ብርድድእ ድዩ ነይሩስ ወይ ከምቲ ንኩሉ ሰብ ኣፍቃሪ ዘጋጥሞ ተባኢስካ ትበኣስ ብኡ ጌርካ ትረሓቕ ድዩ ነይሩ? እዋ ኖ ኖ፣ ኣይተባኣስናን፣ ብሰላም እዩ ነይሩ። ብርድእ ኢኹም ተፈላለኹም? ብሰላም እዩ ነይሩ፣ ብርድድእ እዩ ነይሩ። ዝኾነ ክስታይ የብለይን ኣነ ንክብረት፣ ዝኾነ ሕማቕ ተዘክሮ ወይ ሕማቕ ከምዚ ገይርኒ ዝብሎ ነገር የብለይን። ጥዑይ ሰብ እዩ ብጣዕሚ። እወ፣ ክብረት ከም ሰብ ከመይ ትሪኦ? ሕጂ ንዓና እውን መሳርሕትና እዩ ንፈልጦ ኢና፣ ናተይ መግለፂ ኣለኒ፣ ወላ እቲ ሰብ ዝፈልጦ ኸ ናት ኣሎ። ኣርቲስት ክብረት ኣማረ ከም ሰብ ከ ከመይ ትገልፅዮ ንስኺ? ብጣዕሚ ጥዑይ ሰብ እዩ ናይ መጨረሻ ማለት እዩ። ክትኣምኖ ትኽእል ሰብ ከምዚ ጥዑይ እዩ፣ ብሓፂሩ ጥዑይ ሰብ እዩ። እንታይ እሞ ገይረ ክገልፀልካ? ንዓይ ከዓ ሓጋዚ እዩ ነይሩ። ዋላ ብሓንሳብ ከለና ስራሕ ናተይ ካርማ ከም ፅምብላሊዕ ገለ ክወፅእ እቲ ዝዓበየ ግደ ተፃወተ ሰብ ንሱ እዩ። ፅምብላሊዕ ኦልሬዲ ተሳኢላ ነይራ እንድያ ኣብ ናይ ኤዲቲንግ ግዜ ማለት እዩ። ካርማ ከዓ ካብ ትጅምር ክሳብ ትውድእ ከምዚ ኣብ ስራሕ ሓጋዚ እዩ ነይሩ። ወላ ሓንቲ ከምዚ ክፉእ ከምዚ ገይርኒ እዩ ገለ ድብሎ ነገር የለን። ግን ግድን ኣይኮነን፣ ብኸምኡ ጥራይ ኣይኮነን ሰብ ዝፈላለ፣ ስለ ተበዳደለ ጥራይ ኣይኮነን ዝፈላለ ሰብ። ፍልልያት ትመፅእ ምሽ ከምዚ ወይ ዲፍረንት ክልቴኻ ዋላ ጥዑይ ከላ ኣነ ጥዑይ ሰብ እየ ኢለ እየ ዝሓስብ ንነብሰይ ማለት እዩ። ግን በበይንኻ ዓይነት ሰባት ትኸውን ወይ ኣሎ ምሽ ከምኡታት ካልእ ነገራት ተደይ ኮይኑ ኣይተባዳድኣንን። ንዓይ ዋላ ሓንቲ ሕማቕ ነገር ኣይገበረንን። ብጣዕሚ ጥዑይ ሰብ እዩ። ዳትስ ዋይ ከዓ መፅየ ናብዚ። ሰብ ክፀርፎ ከምቲ ሰብ ድብሎ ደሎስ ከምኡስ ኣይግብኦን እዩ። ኣብቲ ሶሻል ሚድያ ሰባት ነናቱ ብዙሕ ስለ ደይፈለጡ እዮም። ከም ተፈላለና ይፈለጡ። ኣይተዛረብኩን ከዓ ኣነ ከምቲ ዝበልኩ ከም ምዝራብ ኣይፈቱን እየ። እሱን ከምኡ እዩ። ስለ ደይተዛረብና ፀናሕና ስለ ዘይፈለጠ ሰብ እዩ እምበር ኣዝዩ ነዊሕ ግዜ ኢና ጌርና። እወ፣ ከምቲ ዝበልክን ዘለኻ ዓመትን 6 ወርሕን ኢኹም ክትፈላለዩ ጌርኩም ዘለኹም። ክጅምሮ ከሎ ወግዓዊ ጌርኩሞ ነርኩም ዲኹም ወይስ ከመይ እቲ ሰብ ፈሊጡ? ስእሊ ፖስት ጌርና ነርና። ኦኬ፣ ካብ ፖስት እዩ ዝፈለጥ ዝነበረ። ማዕረ ክንድኡ ግን ሰብ ኣይፈለጠን ፀኒሑ ማለት እዩ። ናትኩም ክሳብ ዓመትን 6 ወርሕን ሲ ዝበዝሐ ግዜ ናይ ኣርቲስት ኣብቲ ሶሻል ሚድያ ዘሎ ሰብ ሲ ይሪኦ እዩ፣ ግምቶ እዩ፣ ክሳብ ብግምት ከምዚ ገይሩ ከምዚ ገይሩ እሞ ተፈላለዮም ስለ ዘለዉ ተኣኪቦም ዘለዉ ዝብል ትንታነ ይህብ እዩ እቶም ዩቲዩበራት። ጠቕላላ ግን ወላ ሓንቲ ኣይፀንሐን ናትኩም። ኣይተዛረብናን ኣይፈለጠን ማለት እዩ። ኣነ ፈልጥ እውን ኢለ ይሓስብ ነይረ እየ፣ ግን ኣይፈለጠን ማለት እዩ። ሕጂ ናቱ መርዓ ምስ መፀ ከምዚ ኢሎም ዝዛረቡ ኣለዉ። ሰብ ኣይፈለጡን ነይሮም ማለት እዩ። ፅቡቕ፣ ፍሪሕኽና እንዲ ክውዕል ክርአታኹም ክርአ ጓለይ ወደይ እንዳ ምስ ክብረት ተዘይሃሊኺ ሲንግል ኢና ዲና ክንብል ሕተተለይ ኣጥብቕ ኣቢሎም እዚኣ ኢልኒ። ሓደስ ብፍላይ ኣሎ ኣብቲ ኮመንት ከምፅእ እንዲ ሲንግል ድያ እንዳበለስ ሕተተለይስ ኣጥብቕ ኣቢሉ ሓቲትኒ። ሲንግል ኢኺ? ብሓቂ በሊ። ዋይ ኣቲ ናብራ ሲንግል እሞ ከመይ ኣሎ? ፅቡቕ፣ ብጣዕሚ ጥዑም። ጥዑም ዶ? ብጣዕሚ። እንታይ ዳ ብጣዕሚ ትገብርያ ዳ ከመይ ማለት እያ? እቶም ብሓንሳብ ዳ ተኾንካ ክጥዕም ኣይኮነ? ኖ ኖ፣ ኣይኮነን። ጤኒ ሕጂ ከምዚ ኣይ ዶንት ኖ እንታይ ፍሉይ ኤነርጂ ተሰሚዐን ሕጂ በይነይ ምስ ኮንኩ። ነዊሕ ግዜ በይነይ ኣይነበርኩን እንዴ። እዚ ወቅቲ እዚ ዘለኽዎ ሕጂ ህይወተይ በይነይ ኮይነ። ሕጂ እንድዒ ሙሉእ እቲ ናተይ ኤነርጂ፣ ብሙሉእ ሓይለይስ ናብ ስራሕ፣ ብሙሉእ ሓይለይ ከምዚ ምሽ ሕጂ ሪሌሽንሽፕ ኩሉ ግዜ ምሽ ኤነርጂ የድልዮ፣ ሓይሊ የድልዮ እዩ። ከምዚ ናትካ ጥራይ ደይኮነስ እንኮላይ ናይ ፓርትነርካ እንዳሓሰብካ ኢኻ ትኸይድ። ከምዚ ሓደ ሰብ እንዳኾንካ ኢኻ ትኸይድ፣ ላይፍ ስታይልካ ዋላ ገለገለ ምሽ። ሕጂ ኣነ ግን ወላ ሓንቲ ዝጥምቶ ነገር የብለይን። ምስ ነብሰይ ብዙሕ ግዜ የሕልፍ ኣለኹ። ከምዚ ነብስኻ ምፍቃር ምሽ ኣሎ፣ ነብስኻ ባዕልኻ ትሪት ትገብራ ገለገለ። ኣብ ከምኡ ዓይነት ወቕቲ ኣለኹ። ፅቡቕ ኣለኹ ብጣዕሚ። ኣፈተዮ ኣነ። ስለዚ ሲንግልነትኪ ብጣዕሚ ፅቡቕ ኢኺ ተስተማቕርያ? ብምርጫ እዩ ከዓ። ሓደራኹም እዞም ኣብቲ ሲንግል ክትበሃሉ ትውዕሉ ዘለኹም ኣብቲ ፌስቡክ፣ ዳብል ተዘይኮንካ ኣይተማርር። ሲንግልነትካስ ብጣዕሚ ፅቡቕ ጌርካ ኣስተማቕሮ ክሳብ ናብቲ ዳብል ትኣቱ። ልዋም ቴድሮስ ከም ወዲ ወይ ከም ሰብ ወይ ከም ሓደ ናታ መጻምድቲ ትብሎ ሰብሲ እቲ ዘጋጥመካ እግዚኣብሔር እንዲ ዝበካ ወይ ከዓ ዘጋጥመካ ኢኻ ትኸይድ። ከመይ ክኾንላ ተለ ወይ ከመይ ዓይነት ሸይብ ዘለዎ ወዲ እያ ትሕቢ ናቱ ኣካይዳ ገለ? ልዕሊ ኩሉ ወላ ቅድሚ ሕጂ ተዛሪበ ነይረ መስለኒ፣ ፍርሃት ኣምላኽ ዘለዎ ቅድሚ ኩሉ ማለት እዩ። ልዕሊ ኩሉ ማለት እዩ። ንእግዚኣብሔር ድፈልጥ ሰብ፣ ኣምላኽ ድፈልጥ ሰብ፣ ምስ ኣምላኽ ርክብ ዘለዎ ሰብ፣ እግዚኣብሔር ድፈርሕ ሰብ ክብድል ወይ ከዓ ብሓፂሩስ ከመይ ጌርካ ፍቀር ይፈልጥ እዩ ኢለ እየ ዝሓስብ ኣነ። ሰብ ብነብሱ እዩ ምስ ዝጅምር ኩሉ ነገር። እንጂ እግዚኣብሔር ደፍቅር ነብሱ ከፍቅር እዩ። ንዓይ እሱ እዩ ናይ መጀመርታ ረቋሒ ማለት እዩ። ብድሕሪኡ ድሓራይ ንፀብፅብ ብዙሕ ነገር ኣሎ። ቀዳመይቲ ግን ቀዳመይ ክተርፍ ደይብሉን ኢለ ድሓሰብኩ ተማሃርኩሉ እውን ካብ ዝነበረ ቅድሚ ሕጂ ሪሌሽንሽፓተይሲ ንሱ እዩ በቃ። ኣብ ገለገለ ዕላላት ይመፅእ እዩ። ገለገለ ኣንስትዮ ብፍላይ ኣብዚ ናትክን ሞያ ዘላ ወይ ኣብዚ ናት ናይ ኣርት ሞያ ዘላ ጓል ኣብቲ ናይ ሓዳር ደይኮነስ ኣብቲ ናይ ፍቕራዊ መንገዲ ጉዕዞ ማለት እዩ። ኣብ ፍቕራዊ ምስ ሓደ ቦይፍሬንዳ ምህላዋሲ ካብ ስራሓ ብዙሕ እያ ትጉተት ወይ ከምቲ ትጎዮ ኣይትጎይን እያ ወይ እቲ ሒዛቶ ዝነበረት ዕላማስ ብዙሕ ኣይከይድን እዩ ትብላ ኢኽን ሓደ ሓደ ግዜ። ከመይ ትገልፅያ ኢኹም ልዋም ቴድሮስ እዚኣ? ፅቡቅ፣ እሰማማዓሉ። ማለት? ከምቲ ዝበልኩኻ እዩ። ሪሌሽንሽፕ ወይ ፍቕራዊ ህይወት ገለ ግዜ የድልዮ እዩ። ኤነርጂ ሓይሊ የድልዮ እዩ። ብሓፂሩስ ምሃብን ምቕባልን እዩ። ተረዲእካኒ? ሕጂ ከምቲ በይንኻ ኮንካ ትሰርሖ ኣይትሰርሕን ኢኻ። ኣነ ሕጂ በይነይ ኣብ ዝኾንኩሉ ግዜ ትሰርሖ ዘድምዖ ይበዝሕ ካብ ኣብ ሪሌሽንሽፕ ኮይነ ማለት እዩ። ስለዚስ ንሓንቲ ጓል ኣንስተይቲ ኣርቲስት ቦይፍሬንድ ክህልዋ ከሎስ ሓይላ ይውዳእ እዩ ወይ ሓይላስ ኣይኮነን። ከምኡ ኣይኮንኩን ዝብል ዘለኹ። ግን I don't know፣ እቲ ግዜኡ እቲ ወቕቱ ከዓ ይፈላለ ይኸውን ማለተይ ሲ፣ ሕጂ ንኣብነት ሞር ነቲ ሓዳር ክትዘንብለሉ፣ ኣነ ሕጂ እኮ ሕጂ ንኣብነት ክሰርሓሉ ደለኹ፣ ከምዚ ክነግረካ ዝፀናሕኩ ንነብሰይ ኣቴንሽን ክህባ ዝደለኹሉ ክዓብየሉ ደለኹ ግዜ ስለ ዝኾነ ሲንግል ምዃን ክመርፅ እየ። ሓይለይ ካብኡ ከጥፍኦ ደሊ ሞር ካብ ኣብ ሪሌሽንሽፕ ኮይነስ በይነይ ኮይነ ክሰርሕ ደሊ ኣብዚ ሰዓት እዚ። ደሓር ግን ወቕቱ ምስ መፀ ከዓ ሬዲ ኢለ ምስ ሓሰብኩ ከዓ ምስ ተዳለኹ ከዓኒ ንስርሐይም ግዜ እንዳሃብኩ እንዳፈለኹ እቲ ዝበዝሐ ናተይ ሓይሊ ከዓ ኣብ ሓዳረይ ኣብ ገዛይ ደለሉ ግዜ ክህሉ ይኽእል እዩ። ኣበየናይ ቀንዲ ተድምዒ ተልካኒ ግን ኣነ በይነይ ክኾን ከለኹ ዘድምዓ በዝሕ። ኣብ ስራሕ ተድምዒ ማለት እዩ። እሞ ሕጂ ደኣ ስራሓት ደኣ ክንፅበ ኢና በል፣ ነዛ ሲንግል ዘለኻ። ኣይረኣኻዮ እንዲኻ፣ ምሽ ይሰርሕ ኣለኹ ብዙሕ። ካብ ንላዕሊ እምበር ስለታይ። ስለዚ ሲንግል ምዃን ሲንግላውያን ብዙሕ ጥቕምታት እዩ ዘሎ። ሓደራኹም ክትሰርሕዎ ትደሊ ነገራት እንተሎ ስራሕ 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 ኣብሎ ትብለኩም ኣላ ሓፍትኹም ልዋም ቴድሮስ። ገዲፈ። ሓሲብካ? ሓተክ እንዲ ሓሲበ። እንታይ? ማለት ኣብቲ ምስ ክብረት ዝነበርክሉ ግዜ ይሕግዘኪ ምዃኑ፣ ክብረት ብዙሕ ዝሓገዘኪ ኢላ ኣብዚ ትብሊ ዘለኺ ሕጂ ኣይፃረርን ክልቲኡ? ኣይፃረርን እዩ ሓወይ። ሕጂ ክብረት ኣርቲስት ስለ ዝኾነ ክልቴና ከዓ ኣብ ኣርት ንሰርሕ ስለ ዝነበርና እዩ። ግን እታ ናትካ ሕቶ ዝነበረት ከዓ ኣብ ሓዳር ኮይንክን ዶ ተድምዓ ሞር ወይስ ኣብ ሲንግል ክትኮና ከለኽን እዩ? ኦኬ፣ ፃረርኒ ማለት እዩ። ኣነ እኮ እቲ ጀነራል ናተይ ኣይድያ ሲ ትምሻሎ እቲ ኤነርጂ ካስ ናብ ስራሕ ጥራይ ክኸውን ወይ ናብ ነብስኻ ጥራይ ክኸውን ተኾይኑስ በይንኻ ክትኮን ከለኻ ተድምዖ ይበዝሕ ማለት እየ እምበር ኣይትሰርሕን ኢኻ ቶታሊ ኣብ ሓዳር ተሃሊኻ ማለት ኣይኮነን እኮ። ከም ኣዋልድ ኣርቲስት ዝያዳ ከም ዝበልክዮ እቲ ናትክን ስምዒታት ጓል ማራ ጓል ኣይፈይን ትገብሮ፣ ናይ ወዳት ከዓ ወዳት ትገብሮ። ኣብ ኣዋልድ ኣርቲስት ኮይና ጓል ወይ ኣብ ሓዳር ክትህሉ ወይ ኣብቲ ኣብ ፍቕራዊ ህይወት ኣብ ዘላትሉ መንገድስ እንተ ናይ ምቕናእ መንፈስ ካብቲ ናይ ዓርካ ድመፅእ ሲ ብዙሕ ከሱ ይጎታተክን ዶ? እንታይ እሱ ፅልዋታት ኣሎ ብዓቢኡ። ወዶ? እዎ። ሕጂ ብዓቢኡ እሱ ኣሎ። ስፔሻል ኣርቲስት ተደይ ኮይኑ። ኦ ማይ ጋድ፣ ዝክረኒ ከባድ እያ፣ ምሽ? ብጣዕሚ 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 ከቢድ እዩ። እንታይ ገለባ ንገርና ትምህርቲ ማለት ሕጂ ሞያና ባዕልና እንዲና ንፈልጦ ጢኑ ሓወይ። ኣነ ንስኻን ሕጂ ፍቑራት ኮይና ሰሪሕና ፍቑራት ላይክ ተሓቋቐፍዎ ድዩ ተሓሓዝዎ ገለምታት ገለ it's ድራማ እዩ። ኣብታ ኣብ ቅድሚ ካሜራ ዝተርፍ ነገር እዩ ምሽ ወላ ሓንቲ ኣይኮነን። እሶም ኣይርድእዎን እዮም መስለኒ ኮይኑ ስምዓኒ ንዓይ መብዛሕትኦም ንዓይ ደጋጠሙና ኣትሊስት ሓራይ ድሓን ክብል ዋላ ከምዚ I don't know ናይ ወዳት ከ ኣሎ መስለኒ ከምዚ ናቶም ዝኾነት ጓል ክትንከፎም ኣይደልዩን እዮም መስለኒ። ሕጂ ኣርቲስት ኮይኑ ይሓይሽ ከማን ይርድኦ እዩ ወላ ንሱ ስለ ዝሰርሖ ኣብኡ ወላ ሓንቲ ነገር ምስ ህይወትካ ደተኣሳስር ከም ዘይብሉ ስለ ዝርድኦ እምበር ተደይ ኮይኑ መብዛሕትኦም ዝረኣኽዎ ኣነ ኣርቲስትን ዘይ ኣርቲስትን ክብድ ይብል እዩ። ትፈልጡ እዮም ኢኺ እቲ ህይወት ነርኪ ኢኺ። ሕጂ ብፍላይ እዛ መንገዲ ትኸድዎ ሰባት ብዙሕ ንዓ ከንኦ ከሎ ገለ ፅልዋ ይፈጥረሉ ዶ? ነቲ ከመይ ይቐበልዎ እሶም? ኣብኡ ወላ ሓንቲ ፀገም የለን። ቀንዲ ፀገም ዘሎ ኣብቲ ምስ መዋስእትኻ ትሰርሖ ነገራት ምሻ ኣሎ። እዋይ ሕራይ ይኹነልኪ። ዝበዝሕ ግዜ ዋላ ካብ ዓንቶ እዩ ልክ ክመፀኪ ኢለኪ ነይሩ። ፊልምታትኪ ኣብ ገለገለ ዘረባኺ ብዛዕባ ደቂ ኣንስትዮ ጥቂት ክዛረብ ቅድሚ ሕጂ እውን ተሓቲትኪ ክትኮን ትኽእል ኢኺ። መበገሲ ኣለዎ ድዩ? ካብ ምንታይ ከ ብዙሕ ግዜ ደቂ ኣንስትዮ ዋላ ውልቃዊ ህይወትና ንስኻ ናብ ዝተራኸብናሉ እዋናት ዝኾነ ነገር ከጋጥም ከሎ መጀመርታ ናይታ ጓል ኣንስተይቲ ዳያ ክትገብሪ ወይ ከዓ ናታ ፀግዒ ቀልጢፍ ክትኾኒ ኣነ ብዝሪኦ ማለት እዩ። ሕጂ ካብ ምንታይ ወይ ኣብ ህይወትኪ ዘጋጠመኪ ነገር ኣሎ ድዩ ወይስ መበገሲ እንታይ? ኣብ ህይወተይ ወላ ሓንቲ ዘጋጠመኒ ነገር የለን። ጤና ከምኡ መግበሪ ምክንያት ኣነ እግዚኣብሔር ካብ ዝፈጠሮ ፍጥረታት ኩሉ ጓል ብጣዕሚ እያ ተደንቐኒ። ጓል ኣንስተይቲ ማለት ፊሜል ስ ብጣዕሚ እያ ተደንቐኒ። ቢካዝ ህይወት ኣብ ሊትራሊ ህይወት ኣብ ማህፀና እዩ ዝፍጠር። ተረዲካኒ? ሕጂ ከምቲ ንፈልጦ ኩላትና ከዓ ከምዚ ብዙሕ ኣሎ ንደቂ ኣንስትዮ ዘተኮረ ገበናት ምሽ ኣሎ። ዓመፅ፣ ኣብ ገዛ ምቕጥቃጥ፣ ምህራም፣ ብዙሕ ብዙሕ ምሽ ኣሎ ገበናት ዝፍፀም። ሕጂ ንዕኡ ከዓ ምሽ ኣሎ ናተን መሰለን ክሕለወለን ደሊ፣ ከምቲ ትሪት ክግበራ ዘለወን ከምኡ ትሪት ክግበራ ደሊ ኣነ ምሽ ኣሎ። ኣነ ስለ ዝስማዓኒ ብፍሉይ ከዓ ናተን ድምፂ ክኸውን ደሊ ማለት እዩ እምበር ንዓይ ብፍሉይ ደጋጠመኒ ነገር የለን። ግን ከምዚ ምሽ ማሕበረሰብ ኣብ ኩሉ ዓለም እዩ ዘለኹ፣ ኣብ ኤርትራ ጥራይ ኣይኮነን። ማሕበረሰብ ሲ ከምዚ ሞር ኩሉ ግዜ ንወዳት የመኽንየሎም ኢለ እየ ዝሓስብ። ንደቂ ኣንስትዮ ከዓ ከምዚ ብሌም ይገብረን። ከመይ መሲልካ ሕጂ ንኣብነት ሓንቲ ጓል ትዕመፅ ምሽ? ዓመፅ ገበን እዩ። ኣውቶማቲክሊ እቲ ዝዓመፀ ሰብ ገበነኛ እዩ፣ ክእሰር ጥራይ ዘለዎ ምሽ? ማሕበረሰብ ግን ኢቨን ዋላ ኣብ ስድራ ክኸውን ይኽእል፣ ካብ ደገ ክኸውን ይኽእል፣ መጀመርታ ዝብሎ ነገር እንታይ እዩ? እንታይ ተኸዲና ነይራ ክትዕመፅ? ኣብቲ ዓመፀትሉ ኩነታት ከመይ ዓይነት ክዳን ተኸዲና ነይራ? ምሸት ድዩ ነይሩ? ኣብ ገዝኡ ድያ ኣትያ ነይራ? ገለ ኢሉ ነታ ግዳይሲ መሊሱ ክስታይ ክገብራ ከፈርዳ እዩ ድፍትን። ተዘይክሒድካዮ ከምኡ እዩ። እንታይ ተኸዲና ነይራ? ከምኡ እዩ። ሕጂ እዚታት እየ ኣነ ክጠፍእ ድደልዮ፣ ካልእ ኣይኮነን። ከምዚ ምሽ ፕሬሸስ ፍጥረት እያ ጓል ማለት ከምዚ I don't know። ስለዚ መሰል ከም ናፅነተን ክነብራ ኢኺ ዝያዳ ናብ እወ ማለት ኢኳል ራይትስ፣ ከምዚ ከምቲ ትሪት ከም ዝረቃቕ ተተነቃፊት ፍጥረት ገይሮም ትሪት ክገብርዎ ንደሊ ኣነ። ከምኡ እዩ ዝግባእ ጓል ኢለ እየ ዝሓስብ። ምስቲ ኩሉ ንሕና ንኸዶ ማለት ከምዚ ምሽ ኤቭሪ ወርሒ መፀ ወርሓዊ ፅግያት ገለ ብዙሕ ንሕና ነሕልፎ ንስኹም ዘይተሕልፎ ብተፈጥሮ ዝመፀና ፀገማት ኣሎ ምሽ? ሕጂ ምስኡ ምስኡ ረኣኢኻ ሲ ከምኡ ከምቲ ዝግበአን ትሪት ክግበራ ይደሊ በቃ ብሓፂሩ። ኣይቀነናን ከዓ ሕጂ እዚኣ ሰሚዐ። ከምኡ ክትሓዛ ደሊ። እወ ነነሱ ዝብል ኣለኹ ፅቡቕ እንደሎ ኣነ ካብዚ ዓወዲ እኮ ምተዛረብኩ ነይረ። ኣነ ብዛዕባ ወዳት ወላ ሓንቲ ሕማቕ ኣረኣእያ ወይ ፅልኢ የብለይን። ከምኡ ዝመስሎም ሰባት ኣለዉ ብዙሓት። የብለይን። I love them። ምሽ ዶ? I love you guys። ይኹነልካ ከም ሓሳብ ካብ ንካታዕ ኢለ ኣነ እውን ይፃየረክ ይኮንኩ እንደለኹ ወዲ ዘሕልፎ ናት መስገደላት ኣለዎ ኮይኑ ይስማዓኒ። ማዕረ ትብል ኣለኽ ማዕረ ማዕረ ልዕሊ እውን ክኸውን ይኽእል እዩ ዝብል ኣለኒ። ካብኡ ዝተበገሰ እዩ ስራሕትክ ዝበዝሕ ግዜ ብዛዕባ ኣዋልድ እዩ። ቁሩብ ኣዋርሒ ገይራ ትኸውን እምበር ኣብ ቤላ ሜዳ ዝተፃዕነት ከዓ ኣራም ትብል ሾርት ሙቪ ብድርሰትን ዳይሬክትን ተሳቲፍካ ኣለኽ መሰለኒ። ዳይሬክቲንግ በይነ ኣይኮንኩን፣ ዳኒ ዳንኤል መለስ ኣሎ። ድርሰትን ተዋሳኢትን ከመይ እያ? ንሳ እውን ነዋልድ ትገልፅ እያ መስለኒ። እስከ ንእሽተይ ብዛዕባ ሃብና። ብዓብዩ እኳ ተኸታተልቲ ኣትዮም ክርእይዋ ይመርፅ ኣነ፣ ግን ፅሙቕ ኣቢለ ክዛረብ እንድሕር ደኣ ኮይነ ከምዚ ከምቲ ክብለካ ፀናሕኩ እዩ። ኣብ ሓዳር ምስ ኣተዋ ደቂ ኣንስትዮ ብተፈጥሮ እዩ፣ ኣወዳት ኣይኮኑን ከምኡ ዝገብርወን፣ ግን ጥንሲ ኣሎ፣ ሕርሲ ኣሎ። እቲ ቆልዓ ከዓ ሞር ካብ ኣቦኡ ንላዕሊ ነዲኡ እዩ ድደሊ፣ ኣዲኡ ክትህሉ ኣለዋ ኩሉ ግዜ። ሶ ካብቲ ላይፈንሲ ካብቲ ዝፀንሐኦ ካብ ስርሐን ካብ ስድረአን ምሽ ማሕበራዊ ላይፍ ድበሃል ኣሎ፣ ካብኡስ ግድን ወፂአን ሰብ ሓዳር ክኾን ኣለዎን ኣትሊስት ንዝተወሰነ ዕድመ ማለት እዩ። ሕጂ እታ ውድ ሃነፅኳ ገፀ ባህሪ ከዓ ከምኡ ዓይነት ካራክተር እያ። ሓንቲ ስራሕ ድነበራ ገለምታት ገለሲ ኣብ ሓዳር ምስ ኣተወት ከምዚ ምሽ ሰብኣያ እቲ ኖርማል ቅድሚኡ ዝነብርዎ ዝነበሩ ናብራ ይቕፅል ኣሎ፣ ስርሑ ሰርሕ ኣሎ፣ ምስ ኣዕርኽቱ ይራኸብ እዩ ገለ። እሳ ግን ከምዚ ምሽ ከምዚ ከመይ ጌራ ረዳእካ የድኒ ሓወይ፣ ከምዚ ብሓፂሩስ ካብ ህይወታ ድተረፈት ከም ድሕሪ ሰብ ተረፈት ድመስላ ምሽ ኣሎ። ዋላ ድሕሪ ሓዳር ከዓ እቲ ሻሂ ምስታይ ገለምታት ገለ ኩሉ እቲ ትሪት ምግባር እቲ ናይ ፍቕራዊ ህይወቶም ዝነበረ ናብራሲ የለን። ሕጂ በዚስ ቅሬታ ኣለዋ ኣብ ልዕሊ ሰብኣያ። ከምዚ ዓይነት ካራክተር እያ። ኣትዮም ክርእይዎ ኣነ ይምሕፀን። ፅቡቅ። ብሓፈሻ ኣራም ትብል ሉዋም ቴድሮስ ከም ደራሲትን ዳይሬክትን ኮላይ ምስ ዳንኤል መለስ ኮይኖም ዝገብራ ከም ተዋሳኢ ዘላታ ኣራም ትብል ሾርት ሙቪ ኣብ ቤላ ሜድያ ኣላትኩም፣ ኣቲኹም ክትርእይዋ ትኽእሉ ኢኹም። ብፍላይ እቶም ደገፍታ እሳ እውን ነዋልድ ትገልፅ እያ ምባል እጆ። ግን ኣወዳት ኣነስ ኣወዳት ክርእይዋ ገለ ገለ እዩ ነይሩ ትምኒተይ ክሰርሓ ከለኹ ኣብ ቅድሚ ኣምላኽ። ዋ ድበዝሓ ኮመንት ፀሓፋለይ ኣዋልድ፣ thank you so much፣ ከምዚ ዓይነት ፀገም ኣለን ኣብ ቅድሚ ኣምላኽ ብዙሓት ኣዋልድ ከምኡ ኢለና። ኣነ ግን መደበይ ኦልሬዲ ንፈልጦ ኢና ንሕና ደኣ እሞ ንፈልጦ እንዲና ዘለና እቲ ዘሎ ነገር ንፈልጦ ይርዳእና እዩ ናትና ስምዒት ስለ ዝኾነ ምሽ። ግን እቶም ኣወዳት ከማን እንድዒ መብዛሕትኦም እንድዒ ትገድሱላን ትገድሱላን። ኣነ ግን ቀድሶም ክርእይዋ ሓሲበ ነይረ። ደሓን እስከ ናብ ኦዲየንስ ክንገድፋ ሕጂ እውን ይረኣይዋ እሞ እቲ ኮመንት ከዓ ምስ ትብል ዘሎ ክሪኦም እንታይ ክህቡና እቶም ኣወዳት ናቶም መግለፂ ክህቡና እዮም። እቶም ኣዋልድ ከዓ ናተን ኣብቲ ኮመንት ክንሪና ድሕሪኡ እውን ከዓ ይፍለጥ ንፅዋዕ ክንኸውን ናብዚ ንመፅእ ማለት እዩ። ሓንቲ ካብ ስራሓትካ ኣዝየን ብሉፃት ዝነበራ ሰብ ብብዝሒ ዝረኣያ ዋላ ዛረባ ከም ፅምብላሊዕ ትብል ነይራ። ብፅቡቅ ዝተሰርሐት ነዊሕ ግዜ ከማን ኮፍ ኢላ ዝነበረት ስራሕ እያ። እታ ስራሕ ከመይ ንእሽተይ መብዛዕታ እታ ስራሕ ምና ምስ መን ኮንክ ሰሪሕካያ ገለ? ከም ፅምብላሊዕ ናይ መጀመርታ ፅሕፍቲ ብፅሑፍ ደረጃ ናይ መጀመርታ ፅሕፍቲ እያ ነይራ። ኣርት ስኩል ምስ ወዳእና መመረቕታ ሓንቲ ናይ ስክሪፕት ራይቲንግ ፈተና ንክንፍተን ሲ ጸሓፉ ተባሂልና ሾርት ሙቪ። ሕጂ ኣነ ኸዓ ኣይድያ ጠፊኡ እንታይ ድየ ክጽሕፍ ከምዚ ከምዚ ገለ ብል ነይረ። ሕጂ ሓንቲ መሳርሕተይ ልዋም ትበሃል ነይራ ሽዑ ኣብቲ ግዜ ኦፊስ እናሰራሕኩ እየ ትምህርቲ ድመሃር ነይረ። ሕጂ እንታይ ትብለኒ ከምዚ ከምዚ ዓይነት ዕላል እኮ ኣሎ ዕላል እያ ነጊራትኒ። ከምዚ ኢሉ ሓደ ወዲ ሓንቲ ጓል ኣፍቂሩ ናብዚ ዓዲ ክመጽእ ከሎ ክፍትና ኢሉ ስንኩል ኮይኑ መጺኡ ከምዚ ከምዚ ገለ ኣላትኒ ማለት እዩ። ሽዑ ነዚኣ ደይ ጽሕፋ ኢለ ክጽሕፋ ጀሚረ። መጀመርታ ብሾርት ሙቪ ጽሒፈያ፣ ካብኡ ብድሕሪኡ ግን ፈትዮ ብጣዕሚ ከምዚ ምጽሓፍ ፓሽን ናተይ ምዃኑ ተረዲእኒ። ከምዚ ብድሕሪኡ ሽዑ እንዳስፋሕኩ እንዳስፋሕኩ ሽዑ ብትግርኛ ገይረ ብኣምሓርኛ መጀመርታ ነይራ። ብትግርኛ ገይረ ሽዑ ከም ፊቸር ፊልም ጽሒፈያ ማለት እዩ። ኣሰራርሓኣ ዝምልከት ከም ዝመስል ነይሩ ግን ነዊሓ እያ ኮፍ ኢላ። ተሰሪሓ እውን ነዊሕ ኮፍ ኢላ እያ መስለኒ። 2000 ፊልም ኣብዚ ዓዲ ከይተጀመረስ ናይ መጀመርታ ተሰርሐት ፊልም እያ። ከም ጽምብላሊዕ ኣብ ምዝርጋሕ ደንጉያ ማለት እዩ። ኣብ ምዝርጋሕ ብጣዕሚ ዕንቅፋት ነይሩ፣ ብዙሕ ዕንቅፋት ነይሩ። ከምቲ ዝበልኩኻ እዩ ዓንቶይ ሓጊዝኒ ዝሰራሕና ማለተይስ ብዙሕ ከፊልና ብኣስራስ በዞም ዓዲ እያ ተሰሪሓ። ጃዮ ቱርስ በዛ ኣጋጣሚ ከመስግኖም ደሊ ብማራ ብዙ ወፃኢታት እዮም ኣውፂኦምላ ብሲኔማ እያ ክትረአ ኢሎም። ኣብ መንጎ ግን ኤዲተር ወፂኡ ብጣዕሚ ብዙሕ ገልጠምጠም ነይርዋ እታ ፊልም። እወ ኣብቲ ሕጂ እታ ስራሕ ከምቲ ዝበልክያ ቀዳመይቲ ምዃና ኣብዚ ኣዲስ ኣበባ ኣይፈልጥን እየ ነይረ። ቀዳመይቲ እያ። ደንጉያ ከም ዝመፀት ትሪኦ ኢኻ። ግን ኣብቲ ስራሕ ብዙሓት ኢትዮጵያውያን ዝተሳተፍዎ ነይሮም። ብመልክዕ ኤዲት ብመልክዕ ካሜራ 16 እዮም ነይሮም መስለኒ እንተዘይተጋግየ ማለት እዩ። 16 በዓል ታደሰ እዮም ነይሮም። ኢቭን ተዋሳእቲ ኢትዮጵያውያን እውን ነይሮም እዮም። ኣብቲ ኮመንት እውን ብደሓን ዝኾነ ኮመንት መፂ ነይሩ። ከምኡ ድብል ኮመንት መፂ ነይሩ። ከመይ ተቐቢልክዮ እሱ ወይ ከመይ እንታይ ዓይነት ግብረ መልሲ ሂብክሉ? መብዛሕትኡ ሰብ እኮ ተቐቢልዎ እንድዩ። መብዛሕትኡ ሰብ ፈትይዎ እዩ ከምኡ ምንባሩ። ሕጂ ኣነ ከምኡ መፅሓፈይ ምኽንያት ፊልም ናይቲ ንሰርሖ ዘለና ዓለም ነፀብራቕ እዩ ምሽ? ከምዚ ዘየለ ነገር ኣይኮንካን ትፈጥር፣ ሳይንስ ፊክሽን ኣይኮነን፣ ማሕበራዊ ህይወት እዩ እቲ ፊልም። ማሕበራዊ ህይወት እዩ እቲ ኣብኡ ዘሎ እቲ ላይፍ ከዓኒ እቲ መሓዙት ኮንካ እቲ ኩሉ ኣብኡ ዘሎ እቲ ዘሎ እቲ ንነብሮ ዘለና ናብራ እዩ ዘንፀባርቕ ማለት እዩ። ሕጂ ከምዚ ከምቲ ዓንተይ ዝብልካ ኢኻ ከምዚ በልቶካ ዝበሃል ኣዘራርባ ኣሎ ብኢትዮጵያ በዛ ዓዲ ብኣምሓራ ማለት እዩ። ከምዚ ጌርካሉሲ ደይመስግን ወይ ከምዚ ምሽ ጠላም ከመይ ገይረ ከረድኣካ? እወ በቃ ጠላም ዝተገበረሉ ዘይዝክር ዓይነት ሰብ ምሽ ኣሎ። ከምኡ ዓይነት ሰብ ብጣዕሚ እየ ድጸልእ። And ኣብቲ ፊልም ስኒ ኢትዮጵያውያን ምእታዎም ወይ ከም ዝገለገለ ቅር ድበሎም ሰባት ኣለዉ፣ ግን ከምኡ እዩ እቲ ናብራ። ተረዲእካኒ ጢኑ ሓወይ? ሕጂ ኣነ ከዓ ነቲ ዝነበርክዎ ናብራ ኣይሕስዎን እየ፣ ኣይጠልሞን እየ። ከም ጽቡቅ ገይሮምልና እዮም። ከም ዓድና ኮይና ክንነብር ኣፍቂዶምልና እዮም። ሶስ ነጸብራቕ ናይቲ ዘሎ ነገር እዩ። ከምኡ እያ ነይራ ማለት እዩ። ጽቡቕ ዶ ረኺብክላ ኮመንት ኸ ወይ ድሕሪ ነዊሕ ብጣዕሚ ዝበዝሐ ኮመንት ጽቡቕ እዩ። ዝበዝሐ ኮመንት ጽቡቕ እዩ። እዋ እያ እታ ስራሕ ርኢና። ገለ ገሊኡ እዩ ጥራይ ንምንታይ ከም ዝኣትው ንምንታይ ከም ዝገለ ድብል እዩ። ጽቡቕ። ሕራይ ልዋም፣ መደብና ናብ ምዝዛም ገጹ እንድዩ ዝኸይድ ዘሎ። ብደርፊ ይኹን ብስኺ ትደርስዮ ድዩ ዳይረክት ትገብርዮ ስራሓት ናትኪ ብፍላይ እቲ ኤነርጂ ሕጂ ከዓ ሲንግል እንዲኺ ዘለኺ ኩሉ ኤነርጂ እንዲ እንታይ ዓይነት ስራሓት ክንፅበ ኢና? ግዜ ይንዋሕ ገለስ ካባኺ ከመይ ዓይነት ስራሓት እንታይ ኣለዎ ዝተደለዋ ስራሕ ዘዳለኽልና? ኦኬ፣ ናተይ ስራሕ ኣላ ሓንቲ ሾርት ሙቪ፣ ሎንግ ሾርት ሙቪ ኣክቹዋሊ ማራ ሓፃር ሳይኮን ክሳብ ላይክ 45 ደቂቕ 50 ደቂቕ ገለ ትኸውን ሓንቲ ተፃሒፋ ተወዲኣ ኣላ። ሕጂ ካብ ቀዳም ጀሚርና ክንሰርሓ ኢና። ካልእ ናይ ሰብ ዝሰራሕክወን ክልተ ፊልምታት ኣለዋ። ሳልሰይቲ ምስ ሓጎስ ወልደ ገብርኤል ዝሰራሕናያ ስራሕ ኣላ። ብደርፊ ደረጃ ከዓ ዘድንቖም ገጠምቲ ገለገለ ኣለዉ ዝፈትዎም። ሕጂ እቲ መፍትሒ ኢለ ዝረኸብክዎ ነገር ስቶሪ ላይን ምሃብ እዩ። ሓሳብ ኣትሊስት ስቶሪ ናይቲ ፊልም ናይታ ደርፍስ ከምዚ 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 ክኾነለ ይደሊ ወይ ከዓ እቲ ስምዒታት ናይታ ፊልም ናይታ ደርፍስ ከምዚ ከምዚ ክኸውን ኣሎ ኢለ ዝነገርክዎም ከዓ ዝተወከስክዎም ኣለዉ ንፉዓት ገጠምቲ ንፉዓት ሙዚቀኛታት። እሱ እሱ ሰርሕ ኣለኹ ማለት እዩ። እሺ፣ መፈጸምቱ እዩ የርእየና። ሕራይ ልዋም ቴድሮስ፣ ክሳብ እዚ ዕድሜና ኣኽቢርኪ ናብዚ ምጺኺ እዚ ሕቶታት ክትምልስኺ ፍቓደኛ ምዃንኪ ደጊመ ደጋጊመ ብሽመይን ብሽም ሰሌዳ ኢንተርቴይንመንትን ብሽም ኦዲየንስን ከመስግነኪ ይፈቱ። ዝነበረና ሓጺር ዕላል እዋናዊ ጉዳያት ምስ ልዋም ቴድሮስ ኣብዚ ወዲና ኣለና። ኣብ ካልእ ግዜ ካልእ ሰብ ሒዘልኩም ክመጽእ እየ። ክሳብ መወዳእታ መደብና ስለ ዝተኸታተልኩምና ከዓ ብጣዕሚ ነመስግን። ሰናይ ቅነ።